ተመልክትና እዚ ካብ ሳይበር ፓወር ኦፍ ትግራይ ሚድያ ዝሓልፈልኩም ሰሙናዊ መደብ እዩ ኣነ እዚ መደብ እዚ ሰናደይ ዘቕርበልኩም ኣገልጋሊኹም ቅዱስ ማርቆስ እዩ ናይ ልማዓንቲ ፕሮግራምና ታሪክ ትግራይን ሃይማኖታዊ ታሪክን ወይ ናይ ህዝብና ታሪክ ዝድህስስ ይኸውን ንክትከታተሉና ይዕድም ናይ ልማዓንቲ ታሪክና ቅድሚ ምጅማርና ካብ ዝሓለፈ ሰሙን ዝነበረ ታሪክ ኢትዮጵያ ኣልዒልና ማለት ጥቅልል ብዝበለ ሓሳብ ክገልጸልኩም ደሊ ናይ ዝሓለፈ ሰሙን ናይ ኢትዮጵያ ታሪክ ካብ ዝብል ፕሮግራምና እቱ ታሪክ ብሓፈሻ ንክንሪኦ ከለና ከምዚ ገይረ ከጠቃልሎ ፈቱ ናይ ኢትዮጵያ ታሪክ ናይ ተሓሶት ታሪክ ናይ ሰርቆት ታሪክ ናይ ግብዝነት ታሪክ ወይ ከዓ ናይ ምምሳል ታሪክ ናይ ኣምልኮተ ጣዖት ታሪክ ናይ ምፅዋዕ ወይ ከዓ ምፅዋዕ ጋኔን ናይ ምፅዋዕ ታሪክ ናይ ኣዚም ታሪክ ናይ ቀታልነትን ናይ ነፍሲ ኣጥፋእነትን ታሪክ እዩ ኢልና ክነጠቃልሎ ንኽእል ኢና እዚ ታሪክ እዚ ኣብ ተጋገየ ቦታን ኣብ ተጋገየ ሰዓትን ንተጋገየ ህዝብን እተሰየመን እተወሃበን ስም ኮይኑ ስለ ንረኽቦ በዚ ስማት እዚ ኣጠቃሊልና ናብ ናይ ልማዓንቲ መደብና መደብ ታሪክ ህዝቢ ትግራይን ክነኣቱ ወይ ከዓ ንከኣቱ ይፈቱ ተኸታተልትና ዘለኩም ሕቶታት ሕዚ እውን ደጋጊመ ክምዕድን ክልምንን ይደሊ ሕቶታት ንክተቕርቡ ብጣዕሚ እየ ዝፈቱ ንክትሓቱኒ እንተተጋጊውን ንክትእርሙኒ ምሳይ ንክትሳተፉን ታሪክና ንክንፈልጥን ታሪከይ ኣነ ዝፈልጦ ክነግረኩምን ንስኻትኩም ንክትነግሩን እምበር ንክትሰምዑን ጥራሕ አይደለን ስለዚ ዘለኩም ሕቶታት ይኹን ወይ ከዓ ማዕዳታት ወይ ከዓኒ ዘለኩም ርእይቶ ንክትገልጹለይ እየ ዝፈቱ በይዛኹም ኣሕዋተይ ጠያቂ ትውልዲ ወይ ከዓ ሓታታይ ትውልዲ ክፍጠር ክካል ኣለዎ ሰማዓይ እንተይኮነ ኣንባባይ ትውልዲ ክፍጠር ክካል ኣለዎ ሰሚዕና ከይድና ኣብቲ ንርስዕ እንድሕር ዳ ኮይንና ሕዚ እውን ታሪክና ኣይንፈልጥን ዘለና ማለት እዩ ስለዚ ታሪክና ንክንፈልጥ ክንሓትት ክንክን ኣለና ክንትዕብ ክንክል ኣለና ክነንብብ ክንክል ኣለና መሊስኩም ተሓቱና ሓደ ሕቶታት ኣሎ እንተ ሕቶታት ግን ኣብቲ ዘቕርቦ ፕሮግራማት ኩሉ ዘሕለፍክዎ ኮይኑ ይረኽቦ ኣለዎ ስለዚ ምሕታትኩም ፅቡቅ እንዳሃለወ ግን ብልቢ ንክትከታተሉን ተኸታቲልኩም ከዓ ንክትምግቱን ከዓኒ ኣነ ፈቱ በይዛኹም ኣሕዋተይ ሕዚ እውን ታሪክና ናይ ኩሌና ታሪክ እዩ እቲ ታሪክ ሓደ ሰብ በይኑ ዝዛረቦ ወይ ከዓ ካሊእ ዝሰምዐሉ ኣይኮነን ኩሌና ብሓባር እቲ ታሪክ ኣማዕብሊልና ንትውልዲ ኣሕሊፍና ከነንብሮን ክንስንዶን ዝግበአና ታሪክ እዩ እዚ ታሪክ እዚ ብሉፅ ታሪክ እዩ ታሪክና ኣብ መፅሓፍ ቅዱስ ተሰኒዱ ክንብል ከለና ብጌጋ እንድሕር ኮይኑ ጌጋ እዩ እዚ ከምዚ ዓይነት ታሪክ የለን ኢልኩም ንክትምግቱ እንድሕር ሃልዩ ከዓ ሪፈር ጌርኩም ወይ ከዓ ርኢኹም ኣንቢብኩም ንክተረጋግፁን ንክትስንዱን ዳ እምበር ኣብዚ ወፂና ባህልክን ብድኻምን ኣሳኒድና ስለ ዘቕረብና ንስኻትኩም ፍራፍሪኹም ደቅኹም ብታሪክን ብሃይማኖትን ብባህልን ሃኒፅኩም ተንብሩ ኢኹም ማለት ኣይኮነን ስለዚ ኣሕዋተይ ሕዚ እውን ሓታታይ ትውልዲ ክፍጠር ናይ ግድን ስለ ዝኾነ ንክትሓቱ ብስልጡን ዝኾነ ኣግባብ ዘለዎ ኣዘራርባ ሓቲትኩም ንክትፈልጡ እንተተጋገውን ንክትእርሙኒ ይፅዋዕኩም ኣለኹ ሕጂ እውን በይዛኹም ሕቶታት ንክተቕርቡ ምሳይ ንክትፀንዑ ብትሕትና ዓድም ለማዓንቲ ናይ ታሪክ ህዝቢ ትግራይናን ታሪክ ክንምክር ኢና እዚ ታሪክ እዚ ካብቲ ቅዱስ መፅሓፍቲ እንተይወፃና ቃል ብቃል እናንበብና ተመሳሳልነቱን ተዛማድነቱን እንዳረኣና መርትዖታት እናቕረብና ታሪክና ንክንፈልጥ ዘዘጋጀኽዎ ፕሮግራም እዩ ታሪክ ህዝቢ ትግራይ ካብ መፅሓፍ ቅዱስ 6 መርትዖታት ሒዛ ቀሪበ ኣለኹ እንተኺኢለ ሎማዓንቲ 6 መርትዖታት ክንርኢ ክንፍትን ኢና ሓውና ናይዚ ሳይበር ፓወር ኦፍ ትግራይ ዋና ወይ ከዓኒ በዓልቱ ዌብሳይት
ዝሃበና ደቂቃ 4 ደቂቃ ስለ ዝኾነ ካብ 4 ደቂቃ ክንሓልፍ ስለ ዘይንኽእል እታ 4 ደቂቃ እንድሕር መሊኣ ግን ኣፍታ ዝበፃሕኽዋ በፂሐ ኣቋሪፀ ንዝቕፅል ሰሙን ንከተሓላልፍ ክሞክር እየ ኣብ ካሊእ ሓደ ሓደ ኣሕዋት ኣብ ካሊእ ናይ ደደቢት ሚድያ ንምንታይ ዘይተቀርብ ዝብል ሕቶታት ኣቕሪብኩም ኣለኹም እንተተኻኢሉኒ ወይ እንተተኻኢልዎም ክሓቶም ክፍትን እየ ንማዕዳኹም ግን ኣዝየ የመስግን ስለዚ እቲ ታሪክና 6 መርትዖታት ወይ ከዓኒ ፒላርስ ካብ መፅሓፍ ቅዱስ ኣለዎ ታሪክና ታሪክ ህዝቢ ትግራይ ካብቱ ቅዱስ መፅሓፍ 6 መርትዖታትን ሒዘ ክብገስ ክኽእል ከለኹ ኣዝየ ፍናንን ሓበንን እናተሰምዐኒ እዩ እቶም 6 ፒላራት ወይ ከዓ 6 መርትዖታት ህዝቢ ትግራይ ታሪክ ህዝቢ ትግራይ እዩ ኢለ ክምጉት ዝቀረብ ኩሉ 6 መርትዖታት እንታይ እዮም እቲ ሓንቲ መርትዖ ጽላተ ሙሴ ምዕቃብና እዩ ምዕቃብና እንተይኮነ ምርካብና ወይ ከዓኒ ህያብና ምዃና ዘመላኽት ዝገልጽ መርትዖ እዩ ካልኣይ መርትዖና 12 ሓወልቲ ምትካልና እዩ እዚ 12 ሓወልቲ ክትከል እንከሎ ዳሕራይ ብስእልን ብጥቕስን እንዳማሳሰልኩ ክገልፀልኩም ክፍትን እየ እተን ሓወልቲ እተተኸላሉ ሚስጥር ካብ መፅሓፍ ቅዱስ እንታይ እዩ ዝብል መፅሓፍ ቅዱስ እንታይ እዩ ዝብለና ዝብል ምሳኹም ኮይነ ክሪኦ ክፍትን እየ ሳልሳይ ገዛውትና እዩ እቲ ባህላዊ ገዛውትና ከም እንህድሞ ዝመሰለ ኣብ መፅሓፍ ቅዱስ ይኹን ወይ ከዓነ ኣብቲ ሕዚ ናይ እስራኤል ዝበሃል ቦታ እስራኤል ማለት ዳሕራይ ክመፀ እየ ሓደ ሓደ ሰብ ከም ትግምትዎም ፃዓዱ ሰባት ኣይኮኑን ኣነ ፃዕዳ እየ ወይ ከዓ እንቶም ፃዕዳ እስራኤል ኢና ኢሎም ዝበሉ ህዝቢ ኢና ባህላይ ኣይኮንኩን መፅሓፍ ቅዱስ ዘምህረና እውን ዳሕራይ ክመፀ እየ እስራኤላውያን ሕብሮም ፃዓዱ ኣይኮነን ገዛውትና እንታይ ይመስል ኣብቲ ናይ እስራኤል ዝነበረ ቅድሚ እተወሰነ ሸሓት ዓመት ዝነበረ ገዛውቲ እስራኤል እንታይ ይመስል እውን ብሓባር ክንሪኦ ክፍትን እየ ካሊእ ስምና እዩ ስምና በተለይ ሕዚ እውን ደጋጊመ ክዛረበሉ ዝደሊ ነገር እንተሃልዩ ኣብ መፅሓፍ ቅዱስ ነቢያትን ካህናትን ካብ ለዊ ዘርኢ ይምረፁ ስለ ዝነበሩ ለዋውያን ነቢያትን ካህናትን ብኸመይ ይፅውዑ ነይሮም ዝብል ብሓባር ምሳኻትኩም ኮይነ ክሪኦ ክፍትን እየ ሳልሳይ ማኖ ሓምሻይ ይቅርታ ሕብርና እዩ ሕብሪ እስራኤል ካብ መፅሓፍ ቅዱስ እንታይ ይመስል እዚ ከዓኒ ሓምሻይ መርትዑና እዩ ሻድሻይ መርትዖና ኣመጋግባና እዩ ኣመጋግባና እቲ ርኡይ እቲ ምግቢ ትግራይ እቲ ብሉፅ ምግቢ ኢልና ንሓስቦ እንምገቦን እንነብረሉን ምግቢ ኣብ መፅሓፍ ቅዱስ ከመይ ተሰኒዱ ይርከብ ዝብል 6 መርትዖታት ሒዘ እየ ቀሪበ ሓደ ሻዕ ካብ ድሕሪት ከይጀምር ፈርሐ እየ እምበር ፀላእትና እውን ምንነትና ይገልፁልና እዮም ፀላእትና ምንነትና ይገልፁልና እዮም ክብል ከለኹ በዘይ ምክንያት ኣይኮነን ንኣብነት ሓደ ሰባት ወይ ከዓ ሓደ ናይ ኢትዮጵያ ተወለድቲ ኣንበጣ በሊታ ትግሬ ይብሉና ንሕና እውን ኣንበጣ ከምዘይንበልዕ ንሙግት ኣንበጣ በሊታ ትግሬ ክብሉና ከለዉ እቲ ትግሬ ዝብል ሽም ንጎኒ ንግደፎ እሞ ሽምና ስለ ዘይኮነ ስለ ዘይውክልና ኣንበጣ በሊታ ግን እንታይ እዩ ኣንበጣ እቲ ውሩይን እቲ ቅዱስን መጥምቆ መለኮት ቅዱስ ዮሃንስ ጎይታና መድሓኒትና ኢየሱስ ክርስቶስ
كابنستي كابتولد كم يوحنس زبالة نبي أبز عالمزي أي تراخبن زبالو يوحنس زمقو زنبرة مقبيو أما تيوسما وانجيل معرف كلته يوحنسس مقنتو لحصي كدانو ጨጉሪ ግመል ምግቡ ኣንበጣን ጣዝማ ማርን መዓር ጣዝማ እውን ነበረ ይብል ዮሐንስ ወዲ ዘካርያስ እዩ ዘካርያስ ወዲ በራክዮ እዩ በራክዮ ወዲ ሌዊ እዩ ሌዊ ማለት ብኽነት ተመረፀ ወዲ ያዕቆብ እዩ ኣንበጣ በሊታ ትግሬ ኮኑና እንከለው ደቂ ሌዊ ከም ዝብሉና ዘለው ክነግረኩም እፈቱ ጸርፍ ክመስለና ይኽእል ጸርፍ ግን ኣይኮነን ምንነትናን ስርናን ታሪኽናን ብፀላእትና ኣፍ ክንሰምዕ ስለ ዘለና እዚ ዳ ይብሉና እምበር እሞ ኣሕዋተይ እቲ ውርደት ዝመስለና ስም መለለይና ስለ ዝኾነ መለለይና ስለ ምዃኑ ፈሊጥና መጽሐፍ ቅዱስን ታሪኽናን ስለ ዘይንፈልጥ ኣንበጣ በሊታ ትግሬ ዝብል ኣሕፊሩናን ኣሸቁሪሩናን ክንሟገትን ክንካታዕን ንጅምር ኣንበጣ በሊታ ኢሎም ከም ጸርፊ ተሪኦሞ ንዓና እንተይኮነ ነቱ መጥምቆ መለኮት ቅዱስ ዮሐንስ እዮም ጸርፉ ዘለዉ እቲ ጎይታ ዝነኣዶ እቱ ናይ ነቢያት መወዳእታ ናይ ሓዋርያት መጀመርያ ዝኾነ ቅዱስ ዮሐንስ እቱ ሓዊ ነበልባል ዝኾነ መለኮት ዘጥመቐ ቅዱስ ዮሐንስ እቱ መንገዲ እግዚኣብሔር ዝጸርግ ኣብ ኢሳያስ 40 ዘሎ ቅድሚ እግዚኣብሔር ንዓኻ ክልእኽየ መንገዱን ክትጸርግ ዝሓበጠ ከተስተኻኽል ዝጎድጎደ ክትመልእ መንገዱን ክትከፍት ዝለኣኩኻ ዝበሎ ኣብ በረኻ ድምፁ ዘስምዕ ነብይ ንሃቱ ምግቢ ምዃኑ ክንፈልጥ ክንክእል ኣለና እዚ ንዳሕራይ ክመፆ እየ ብሰፊሑ ሕዚ ግን ታሪኽና ታሪኽ ህዝቢ ትግራይ እንታይ ይመስል ክንብል ከለና ካብታ ናይ መጀመርያ መርትዖይ ጽላተ ሙሴ ምዕቃምና ትብል መጽሐፍ ቅዱስ ከመ እዩ ዝርያ ዘይጋጋ ኣምላኽ ሓሶት ባህሪ ዘይኮነ ፈጣሪ ብነቢያትን ብሐዋርያትን ብቅዱሳን ኣቦታትን ዝጸሓፎ መጽሓፍ ቅዱስ መጽሓፍ ከምዚ ይብለና ሙሴ ናብ ህዝጊ ናብ እግዚኣብሔር ናብ ፈጣሪኡ እውን አንጊሁ ተንስአ ኣብቲ ትሕቲ እምባ መስዋዕቲ መቅረቢ እውን ኣሰናደአ ልብ በሉ ሙሴ አንጊሁ ናብ ፈጣሪኡን ናብ ህዝጊ ናብ ኣምላኹን አንጊሁ ተስአ ኣብቲ ትሕቲ እምባ እውን መስዋዕቲ መቅረቢ ኣሰናደአ ኣብ ኣፍሪካ ናይ መጀመርያ መስዋዕቲ መቅረቢ ዝነበረት ሃገር ትምክሕቲ ከይኾነኒ ኣብ ዓለም ካልአይቲ ዝነበረት ትግራይና ኣብይሓ ዝርከብ እቲ ውሩይን እቲ ቅዱስ ቤተ መቅደስና እዩ ሙሴ ኣብ ሲና በረኻ ጽላተ ሙሴ ቅድሚ ምቕባሉ ብጎይታ ጻብዕቲ ተጽሓፋ እተን 10 ትእዛዛት ቅድሚ ምርካቡ አንጊዩ ተስአ ይብለና ኣብቲ ትሕቲ እምባ እውን መስዋዕቲ መቅረቢ ኣሰናደአ ንጎይትኡ ንኣምላኹ ንፈጣሪኡ መስዋዕቲ ከቅርብ ማለት እዩ መስዋዕቲ መቅረቢ ምስ ኣሰናደአ 12 እማን نتوم 12 نا إسرائيل نجد تمثاليتن مثل نجيرو تخلى يبلنا
ኦሪት ዘጸአት ምዕራፍ 24 ቁፅሪ 4 እስካብ 20 ኣሕዋተይ ሕዚ እውን እንታይ ክኢልኩም ወረቐታት እንዳሓዝኩም ዝነግረኩም ምዕራፍን ቁፅርን ፍቅድን እንዳፀሓፍኩም ከተመሳኽሩ ደልየኩም ካባይ ዝበለፅኩም ምስትዓል ዘለኩም ናይ ፅሕፈትን ናይ ምስናድ ክእለት ዘለኩም ኣሕዋት ስለ ዘለኹም ኣነ ዝነግረኩም እንዳሰማዕኹም ካባይ ንላዕሊ ተንቲንኩም ብመፅሓፍን ከምዞ ኣነ ዘቕርቦ ዘለኹ ኣጋጣሚታት ክትረኽቡ ከለኹም ወይ ከዓ እናዓደምናኩም ንክተቕርቡ እውን ዕድመኩም እዛ ፅሕፍቲ እዚኣ ኦሪት ዘጸአት ምዕራፍ 24 ካብ ቁፅሪ 4 እስካብ 20 ተፃሒፋ ትርከብ ሙሴ እዚኣ ዝገበረላ ጽላተ ሙሴ ቅድሞ ምቕባሉ እንክሳናዳ እንከሎ አንጊው ተሲኡ መስዋዕቲ መቅረቢ ኣብ ትሕቲ እምባት ኣሰናድአ 12 ሓወልቲ እውን ብቶም ናይ 12 ናይ እስራኤል ነገድ ተምሳሌት 12 ሓወልቲ ተኸለ ይብለና ኣብ ኣክሱም ክንደይ ሓወልቲ ኣለዋ ኢለ እንተሓቲተ ኣብዚኣ ዘለኹም ክንደይ ኢልኩም ትምልሱለይ ኣብ ትግራይ ተወሊድና ኣክሱም ሓወልቲ ዘይረኣና ክንደይ ሓወልቲ ከም ዘለዋና ዘይንፈልጥ ክንደይ ኢና እዘን ሓወልቲ እዚኣተን ክንደይ ተተኺለን ንምንታይ ተተኺለን መዓስ ተተኺለን መን ተኺልዎን ዘይንፈልጥከ ክንደይ ኢና እዘን ሓወልቲ እዚአን ሓወልቲ ክበሃል ከሎ ብመንደቕ ተነደቐ ኣይኮነን ካብ ሓንቲ እምኒ ተፀሪቡ ዝወፀ ሓወልቲ ዳ እምበር ሓወልቲ ክሉ ክነድቕ ይኽእል እዩ ኣብ ራሻ እውን ኣሎ እዩ እምኒ ሓንቲ ርእሳ ዝኸኣለት እምኒ ሓወልቲ ዝወፀትላ ሓንቲ ከተማ ኣብ ዓለም እንኮ ናይ ስልጣነ መሰረት ናይ ሃይማኖት ፍልፍል ናይ ቅድስና መሬት ካልአይቲ ጽዮን ማርያም ኣክሱማዊት ከተማ ጥራሕ እያ ሓቂ እዩ ሙሴ ኣብ ሲና በረኻ 12 ሓወልቲ ተኺሉ እዩ ኣቦና ያዕቆብ ኣቦ ሓጎ ንሙሴ እውን ኣብ በቲኤል ሓወልቲ ተኺሉ እዩ እቱ 12 ሓወልቲ ምትካል ዝመፀ ግን ያዕቆብ ኣብ ቤቲኤል ክተክል ከሎ ሓንቲ ሓወልቲ ጥራሕ እዩ ተኺሉ ነይሩ ሙሴ ግን 12 ሓወልትታት ተኸለ እዘን 12 ሓወልትታት ብቶም 12 ኣቦታት ደቂ ያዕቆብ ብለዊ ብይሁዳ ብስምዖን ብቢንያም ብዮሴፍ እናበለ ን12 ኣቦታት ደቂ ያዕቆብ በብስሞም ተኸለሎም እዚኣ ዝገበራ እውን ቅድሚ ጽላተ ሙሴ ምቕባሉ እዩ ኣብ መጽሓፈ ኢያሱ ምዕራፍ 4 ቁፅሪ 7 እስከ 10 ከምዚ ይብል ኢያሱ ድሕሪ ሙሴ ቅድስና ተቐበለ እስራኤል ካብቱ ናይ ዮርዳኖስ ሩባ ኣሳጊሩ መዓረን ፀባን ናብ ተፈስስ ናብ ከነዓን ከእቱ ቃል ኪዳንን ተስፋን ዝተዋሃቦ ኢያሱ እግዚአብሔር ኣብ ኣነ ምስ ሙሴ ከም ዝነበርክዎ ምስ ሙሴ ንሙሴ ከም ዘኽበርክዎ ንዓኻ እውን ምሳኻ ምህላወይን ምሳኻ ንዓኻ ምኽባረይን ህዝቢ እስራኤል ንክፈልጡ እዚ ይግበር በሎ እስራኤል ኣቦታት 12 ሰብ ምረፅ
እቶም 12 ኣቦታት 12 እምኒ ይሸከሙ ሌዋውያን ካህናት ጽላተ ሙሴ ተሸኪሞም ዮርዳኖስ ክሳገሩ ኣብ ዝጀመሩሉ እግሮም ኣብ ዮርዳኖስ ኣብ ዘዕረፉሉ እዋን ዮርዳኖስ ማይ ንክልተ ክኸፍል እየ ምስ ተሳገርካ እውኒ 12 ሓወልቲ ትኸል ዝተኸልካዮ ሓወልቲ ደቂ ደቅኻ እዚ ሓወልቲ እዚ እንታይ እዩ ኣብ ዝበሉካ እዋን ከምዚ ይበሎም እግዚአብሔር ምሳና ኣብ ዝነበረሉ እዋን እታ ብኩርቤኤል ተጸሊላ ጽላል ኩርቤኤል ዓሪፍዋ ናይ እግዚአብሔር ስም ተጸውዓ ጽላተ ሙሴ ምሳና ኣብ ተሳገረትሉ እዋን ዮርዳኖስ ሰጊሩ ማይን ፂፉ ሩዋን ፂፉ ስለ ዘሳገረና ምልክት ክኾነናን ታሪክ ክኾነናን እዚ ገበርና ኢልካ ንገሮም ኢሉ ኣዘዞ ታሪክ ክኾነኩምን ምልክት ክኾነኩምን ታሪክ ክኾነኩምን ምልክት ክኾነኩምን ወለድኹም ዮርዳኖስ ማይ እንፂፈ ሩዋ ድሪቐ ጽላተ ሙሴ ተሸኪምኩም ኣብ ዝሓለፍኩም ስለ ዘሳገርኩኹም እሲ ምልክት ክኾነኩምን ታሪክ ክኾነኩምን ምልክት 12 ሓወልቲ ተኺለልኩም ኣለኹ በለ መጽሓፈ ኢያሱ ምዕራፍ 4 ቁጥሪ 7 እስከ 10 ኣብ ቀዳማይ ሳሙኤል ቅድሚ ናብኡ ምካደይ እዞም ኣቦታት እዚኣቶም ኣብ ዝኸድዎን ኣብ ዝዓረፍዎን ሌዋውያን ካህናት ጽላተ ሙሴ ተሸኪሞም ንኽነብሩን እግዚአብሔር ኣብ እናወደሱ ብኩርቤል ብሱራፌል ተመሲሎም ዕጣኑ እናዓጠኑ ወንበሩ ከወድሱን እተመረፁ ሌዋውያን ኣብ ምድሪ እታ ሰማያዊት ኢየሩሳሌም ተምሳሌት ዝኾነት ምድራዊት ኢየሩሳሌም ዳግማዊት ጽዮን ማርያም ኣኽሱማዊት ኣብኣ ንኽቅድሱን ውዳሴ ኣምላኽ እናስምዑ ኣማልእኽቲ እናስምዑ እውኒ እግዚአብሔር ብቃልን ብኣንደበቶም ንኸመስግኑ እተመረፁ ሌዋውያን ኣብ ዝዓርፉላን ኣብ ዝኸዱላን ጽላተ ሙሴ ምስኦም ስለ ትነብር እታ ናይ ጽላተ ሙሴ ተምሳሌት ማይ ኣንፂፋ ሩዋ ድሪቓ ዘሕለፈቶም ታሪክ ንኽምሰልን ንኽዝከርን 12 ሓወልቲ ተኺሎም ንኽነብሩ ዝኣዘዞም እግዚአብሔር ኣብ እዩ እዚዩ እምበኣር ንሕና ዝሙግስ ሰብ እንድሕር ሃልዩ ሌዋውያን ኢና ክንብል ከለና ካብ ምንም ካብ ተራ ሙጉት ወይ ከዓኒ ካብ ተረት ወይ ፅውፅዋይ ተበጊስና እንተይኮነ ካብ መጽሓፍ ቅዱስ ተበጊስና ኢና 24 ሰዓት ዝውደስሉን ዕጣን ዝዕጠነሉን ጽላተ ሙሴ ዝዓቀበን 12 ሓወልቲ ተኺላ ትነብር እንኮ ከተማ ጽዮናዊት ኣኽሱም ማርያም ጥራሕ ስለ ዝኾነት እያ ሌዊ ጽላተ ሙሴ ክትሽከም ጽላተ ሙሴ ክትዕቅብ ኣብ ዝዓቀብካዮን ኣብ ዝነበርካዮም ቦታ 12 ሓወልቲ ተኺልካ ንኽትነብርን ቃል ኪዳን ሂበካ እየ እንድሕር ኢልዎ እግዚአብሔር እዚኣ ዝገበረ እዚኣ ተገበረትላ እዚኣ ዝኾነትላ ክውንቲ ከተማ ታሓንቲ ከተማ ታ ትግራወይቲ ታ ጽዮን ታ ቅድስቲ ቤተ ክርስቲያን ኣኽሱማዊት ቤተ ክርስቲያን ጥራሕ እያ ደቂ ሌዊ ስለ ዝኾና ደቁ ጥራሕ ስለ ዝኾና ነድሕኒና ግን ማለት ኣይኮነን ከምኡ ተዝኸውን ሓው ያዕቆብ ኤሳው መድሓነ ነይሩ ይሁዳ ጎይቱ ዝሸጠ ንስውኒ
ናይ ጎይታ ደቀ መዝሙር ስለ ዝነበረ ንሱ ተረፈ ወይ መድሓነ ነይሩ ኣይግዳስ ታሪክና ፈሊጥና ደቂ ካህናት ደቂ ፈጣሪ ደቂ እግዚአብሔር ቃል ኪዳን ዘለና ህዝቢ ምዃንና ፈሊጥና እምነትና አጽኒዕና ካብ ናይ ኣህዛብ መንገዲ ርሒቕና ኣህዛብ ዝኸድዎ ኣካይዳ ገዲፍና ናፍታ ጥንታዊትን ቀዳማይትን ንጽህትን ቅድስትን ቤተ ክርስቲያንና ተመሊስና ብኣኣ ክንመላለስ ስለ ዝደሊ ጥራሕ እዩ ብሽም ዝድሕን ሰብ የለን መሬት ሰብ ኣይትቅድስን ሰብ ንመሬት ይቅድሳ እምበር ኤርምያስ 6:16 ከምዚ ይብል ልብ በሉ ናይ ቀደም መንገድኩም ኣስተውዕሉ ብኣኣ እውን ተመላለሱ ንነብስኩም ዕረፍቲ ንህይወትኩም ዘለዓለማዊ ክትረኽቡ ኢኹም ይብለና ኤርምያስ 6:16 ኣሜን ኣሜን ዝሓፍተይ እሞ እዚ ታሪክ እዚ ንክንፈልጥን ንክነነብብን ወለድና ሓወልቲ ዝሰርሕሉ ሚስጥር ንክንፈልጥን ናይ ግድን ስለ ዝኾነ ነዚ እዩ ውኒ ንትዕብን ንደክምን ንወድቕን ንትስን ዘለና ክንደይና ኢና ናይ ኣሕዛብ መንገዲ ናይ ጥንቁላን ናይ ድፍተራን መንገዲ ንኽተል ዝነበርና ጎጃም ኬና መስተፋቅር ዘይስራሕና ኣብ ልዕሊ ኣሕዋትና ምንቅኝነት ተበጊስና ሰብ ነኸነጥፍእ እታ ብድፍትርናን ብተንኮልን ትፍለጥ ጎጃምን ጎንደርን ዘይረገጽና ክንደይ ኢና እስራኤላውያን ደቂ ለዊ ኣሕዛብ ዝኸድዎ መንገዲ ኣብ ዝኸዱ ግዜ ንሶም ዘምልኹ ኣሕዛብ ዘምልኽዎ ዝነበሩ ጣኣቱን ምምላኽ ይጅምሩ ነይሮም ይብል መጽሓፈ ነገሥት ምዕራፍ 18 ኤልያስ በዚ ተናዲዱ 3 ዓመትን ፈረቓን ማይስካዕ ዝልጉም ሰማይ ስካዕ ዝልጉም ዝበጽሐሉ እስራኤላውያን ኣምላኾም ክሒዶም ደድሕሪ ኣሕዛብ እናተኸተሉ በዓል ዝበሃል ኣምላኽ ጣዖት የምልኹ ስለ ዝነበሩ እዩ ክንደይና ኢና ፋሲካ ኣውደ ዓመት በዓል ክብረ በዓል እናበልና ደድሕሪኦም ዘይመዘመትና ክንደይና ኢና ጥረ ስጋ እናበላዕና ኣጋንንቲ ዘየምለኽና ክንደይና ኢና እቱ ዘይድለን ዘይምረፅን ናይ ቅድስና ዕጣን እንተይኮነ ናይ ጋኔን ዕጣን ቡናን ዕጣኑን ተኸተልና እተኸደናን ክንደይና ኢና ኣሕዋተይ ጎጃምን ጎንደርን እኮ ናይ ጥንቆላን ናይ ድፍትርናን ቦታ እምበር ናይ ቅድስና ይነበረን ታሪክና ረሲዕና ቅድስናና ምስናዓቕና ናይ ወለድና መንገዲ ሲሒትና ካሊእ መንገዲ ምስ መረፅና ናፍቱ መንገዶም ኣቲና መንገዶም ተኸቲልና ታሪክና ንኽንርስዕን ንኽንዝንግዕን ኣብ ልዕለይና ዓዚም ተገይሩ እቲ ቅኑዕ መንገዲ ተይኮነ እቲ ስሕተት መንገዲ ተኸቲልና ኣብ ናሃቶም መንገዲ ክንመላለስ ጀመርና ክወቕሰኩም ደለይኮንኩን ከዘኻኽረኩም እምበር ኣነኹም ኣነ ሓውኩም ውኒ ከማኹም ዝጠፋእኹ ሰብ እየ ካብ ጥፋተይ ክምለስ ገፀይ ክመልስ መንገደይ ከስተኻኽል ግን ለይትን ቀትርን ክፅዕር ደሊ ስለዚ እታ ጥረ ስጋ በላዒት እታ ጋኔን ፀዋዒት እታ ጣዖት ማምለኺት ንበዓል ንራሚኤል ዝበሃሉ ጋኔናት እንያቆን ዝበሃሉ ሰይጣናት እትኽተል ቅዱስ ቤተ ክርስቲያን እያ ኢሎም ዘይቅድስና ዝሃዋ ንዓና ተኸተልና ዝጠፋና ገጽና ንኽንመልስ መንገድና ክንመልስ
ናፍታ ናይ ቀደም ናይ ወለድና ቤተክርስትያን ንክንምለስ ቅድስና እውን ክንለብስ ይምዕደኩም ኤሊ ዝበሃል ካህን ኣብ እስራኤል እቲ ዕንኮ ካህን እቲ ሓላዊ እቲ ዓቃቢ ጽላተ ሙሴ ዝነበረ ደቁ ብጣዕሚ መጸገምትን ሓጢአተኛታትን ነይሮም ይብለና ቀዳማይ ሳሙኤል ምዕራፍ 2 እቶም ደቁ ኣብ ቤተ መቅደስ ምስ ኣንስቲ ይድቅሱ ምስ ኣዋልድ ይድቅሱ ኣዋልድ የርክሱ እቶም ደቁ መስዋዕቲ እግዚኣብሔር ዝቀረበ ስጋ ጥርኡ ይበልዕዎ ጥርኡ ይወስድዎ ብጥርኡ ወስድዎ ይበልዕዎ ብሩንዶ ይበልዑ ኤሊ ብኦም ኣዝዩ ተሻቀለ ብዙሕ ተጸገመ ከምዚ እውን በለ ሰብ እንተበደለ ናብ እግዚኣብሔር ትጽልየሉ ሰብ እግዚኣብሔር ተበደለስ ናብ መን ትጽልየሉ በለ ሓቂ ሰብ ክብድል እግዚኣብሔር ይቅር ይብል ሰብ ንእግዚኣብሔር ተበዲሉ ግን መን እዩ ንሰብ ይቅር ክብሎ ናይ ወለድና ኣምላኽ ዝረሳዕና መን ይቅር ክብለና መንገድና ስሓትና መን ኢና መንገዲ ክመልሰና እቱ ብድኽነት እናነበረ ድኽነት ዘየስተማስል ህዝቢ ገዲፍና ብክብድና ክንሓስብ ዝገበረና ባህሊ ኣህዛብ ንክንመርፅ ዝፈቀደልና መን እዩ ብሰንኪ ደቂ ኤሊ ሓጢአት ጽላተ ሙሴ ተማሪኻ ናብ ኣዛጦን ናብ ጋዛ ናብ ጌትን ናብ ኣስቆላናን ወረደት እዚ ክብለኩም ዝፈተኹ ጽላተ ሙሴ እግዚኣብሔር ካብ ዝፈቀደሉ ህዝብን ትውልድን ወፃኢ ክትነብር ከም ዘይትኽእል ከመላኽተኩምን ከዛኽረኩም ስለ ዝደሊ ኣይግዳስ ሓጢአት ስለ ዝሰርሑ ክብሮም ካብኦም ስለተቐንጠጠ እቲ ክብሮም ንኽዝክሩን ኢሎም ናብ ፈጣሪኦም ልቦም ንኽመልሱን እግዚኣብሔር ጽላተ ሙሴ ኣሕሊፉ ንኣህዛብ ንፍልስጥኤማውያን ሃባ ሰበይቲ ፊንሃስ ወዲ ኤሊ ቆልዓ ስለ ዝወለድ ዊቦርኪ ኦቤት በለቶ ጽላተ ሙሴ ስለ ተማረኸትስ ክብሪ እስራኤል ተቐንጠጠ ማለት እዩ ጽላተ ሙሴ ዝተማረኸት ብሓጢአት ደቂ ኤሊ ብዝገበርዎ ብድዕን ሕማቅ ስራሕን እዩ እቲ ክብሪ ተቐንጠጠ ደቂ ኤሊ ሓጢአት ምስራሕ ምስ ጀመሩ እዮም ኣብታ ዓለት መዓልቲ 4,000 ሰብ እውን ሞተ ኣብታ ዓለት እውን ኤሊ ቱ ካህን ተዓቃቢ ጽላተ ሙሴ እቲ እንኮ ካህን ኦሪት ካህን ንሱ እውን ካብ ወንበር ወዲቑ ሞተ ብሰንኪ ደቂ ሓጢአት ደቁ ሰበይቲ ፊንሃስ ወዲ ኤሊ ሰበይቲ እውን ቆልዓ ምስ ወለደት ንሳ እውን ነብሳ ሓለፈ ካብ ኤሊ ብሰንኪ ሓጢአት ደቁ ዘርኢ እውን ኣይተረፈ ይብለና መጽሓፈ ቅዱስ ቀዳማይ ሳሙኤል ምዕራፍ 2 ቁጥር 15 እዚ ምስ ኮነ ጽላተ ሙሴ ናብ ኣዛጦን ናብ ጋዛ ናብ ጌትን ናብ ኣስቆሎናን ወረደት ምስ ወረደት ኣህዛብ እዮም እሞ ሐዋርያ ጳውሎስ ከም ዝብለና ናብ መልእኽቲ ቆሮንቶስ መን እዩ ጽላተ ሙሴ ኣብ እንዳ ጣዖት ዝእቱ መን እዩ ክርስቶስስ ወይ ከዓነ ናይ ክርስቶስ ስጋ ምስ ናይ ኣጋንንት ማዓዲ ሓዲ ዝገብር
من يخ طاقوت مستلات موسى بحدا زحدر إلو خمزة صحفلنا أحزاب يوم ما يفلطون ورق إيا إلهم سلازة حاسو كم نبرتاون سلازة رأيوا ناب داغون زبحال طاقوت أتوا أفتو طاقوت دا داغون مس أتوا وني نتو داغون 3 دقتو 3 دقاوني سبابرتو سبابيرا أب أزاتونن أب غازان أب جيتن بحمامن بمقزفتن حزب ودت معناتهم أيتوهاوتومن نبرتومن أيبون يكونتن دكيلي يكونن قدسناون يولون نبرت مسيلهم وسدوا وامبر نا እግዚአብሔር ሓይሊ ና እግዚአብሔር ዓይኒ ምዃናውን ይፈልጡን ከተሞም በናጹን ተወረረ ይብለና ቀዳማይ ሳሙኤል ምዕራፍ 5 ካብ ቁጥሪ 1 እስከ 12 ፍልስጤማውያን ውኒ ፈለቲ ኢና ዝብሉ ጠንቆልትን ኣኪቦም እንታይ ንግበር ወሉ ኣብ ኣስቆሎና ዝነበሩ ህዝቢ ናባና ትምፃእ ንሕና ክንዕቅብ ኣበሉ ናብ ኣስቆሎና ወረደት ኣብ ኣስቆሎና ውኒ ብዙሕ መቕዘፍትን ሕማምን ፀገምን ኣምፀትሎም ምስ ኣምፀትሎም ውኒ እዛ ኣቕሓ እዚኣ ናይ እግዚኣብሔር ኣቕሓ እያ እሞ ካባና ትተኣለበሉ እንታይ ክንገብር ኢልና ኢሎም ምስ ሓተቱ ሸሊምኩም ናይ ናፁ ምልክት ዘለዎ ብናፁ ስለተወረርና ናይ ናፁ ምልክት ዘለዎ ወርቂ ሸሊምኩም እቲ ሕማም ህዝቢ ዝወድእና እቲ ሕበጥ ንዕውን ዝመስል ወርቂ ጌርኩም ነታ ጽላተ ሙሴ መሊስኩም መለስዋ በሉ ብካሕሳ ተሸሊማ ሰረገላ ሰሪሖም ናብ ቤት ሸመሽ ዝበሃል ቦታ ሰነይዋ ኣብ ቤት ሸመሽ ዝነበሩ ቦታት ተቀቢሎም እንዳ አሚናዳብ ዝበሃል ቦታ እሕደርዋ ኣውን ብዙሕ ግዜ ተቐመጠት ዳዊት ምስ ነገሰ ዳዊት ክቅበላ መፀ ክዕቁባ እውን መረፀ 70,000 ቅዱሳትን ምሩፃትን ሰባት ኣኪቡ ናብ ቤት ሸመሽ ወሪዱ እናዘመረ ብእምብልታ ብፀናፅል ብኸበሮ ብበገና እናተሓጎሰ ጽላቴ ሙሴ ሒዙ ክመልሳ ፈተነ በለ ዳዊት ከም ዝብለና ዕልልታ ዝፈልጥ ህዝቢ ቅዱስ ይብለና ኣብ መዝሙሩ ምዕራፍ 88 እንዳዕለሉ ኣብ ዝኸደሉ እዋን እተን ሰረገላ ዝጎታ ዝነበራ ዑር ካብቱ ምጭዳረን ምሕጓሰን ተበገሰ እንክዘላ ከለዋ ወዲ ኣሚናዳብ ኦዛ ናይ እግዚአብሔር ሓይልን ጥበብን ስለ ዘይተረድኦ ጽላቴ ሙሴ ክትወድቕ እያ ኢሉ ኢዱ ሰደደ እግዚአብሔር ውኒ ቀዘፎ ይብል ጽላቴ ሙሴ ብናይ ሰብ ሓይሊ ትሕሎ ይኮነት ጽላቴ ሙሴ ብናይ ሰብ ድሌት ካብ ቦታ ናብ ቦታ ተንቀሳቀሳ እውን ኣይኮነትን ጽላቴ ሙሴ ብናይ ሰብ ድሌት እትኸይድን እትዘዋወርን እትነብርን እውን ኣይኮነትን ኣይግዳስ ጽላተ ሙሴ ዘህሉክ ምዕራፍ 10 ቁጥር 33 ከምዚ ይብለና እስራኤላውያን ዝሓድሩሉን ዝነብሩሉን ቦታ ንክትመርጽ ናይ 3 መዓልቲ ቀዲማቱም ትኸድ ነበረ እዩ ዝብል ብትምክሕትን ብብድዕን ፈላጣት ኢና ዝብሉ ዲያቆናት ተይኮኑ ዲያቆን ዝበሉ ብርግጽ ያቆን ጋኔን እዩ ያቆን ኣብ መጽሓፈ ሄኖክ ምዕራፍ 19 ከተንብቦ ትኽእሉ ኢኹም
ዲያቆን ተባሃሉ ደቂ ያቆን ወይ ከዓ ናይ ያቆን ክባሃሉ ስለ ዝደለዩ እዩ ብትግርኛ ሓለቃ ዛቁና ኢና ንፈልጥ እኑ ዲያቆን ክብረት ጽላቴ ሙሴ ክወስዱ ሓሰቡ ንሕና ይንዕቅባ ንሕና ይንወስዳ ንሕና ይነንብራ ንሕና ይንሰዳ እዛ ብሓይላ ለይቲ ብፀሓይ ብርሃን ቀትሪ ብደመና ተጋሪዳ ትኸይድ ዓይነተ እግዚአብሔር ታይን ዮርዳኖስ ንክልተ ዝኸፈለት ጽላተ ሙሴ ብዳንኤል ክብረት ተፀዊዓ እሞኸ ኣብ ትግራይ ዘሎ ፀገም ስለ ዘሕስቦም ንዓ ሓሲቦም ንጣናያ ክወስድዋ ዝገርም እዩ ተኣምራት እዩ ኩሌና እውን ደንጊፅና ኩሌና እውን በባኣፍና ተዛሪብና ኦዛ ካብዚ ንላዕለ ምንም ኣይገበረን ናይ እግዚኣብሔር ሓይልን መፅሓፍትን ኣይንፈልጥ ኢና እሞ ኩሉ ሻዕና ንስሕት ብናይ እግዚኣብሔር ሓይሊ ትነብር ጽላተ ሙሴ ማንም ብሓይሉን ብሓሳቡን ብክእለቱን ብእቅዱን ከም ብራን ከዘዋውራን ዝከኣል ኣይኮነን ፀገምና ታሪክና ስለ ዘይንፈልጥ ፀገምና መፅሓፍትን ሓይለ እግዚኣብሔርን ስለ ዘይንግንዘብ ንጠፍን ንወድቕን ኣለና እሞ ጽላተ ሙሴ ናብ ቤት ሸሜሽ ክትከይድ ከላ ወዲ አሚናዳብ ኦዛ ከይትወድቕ ኢሉ ሓይለ እግዚኣብሔር ረሲዑ ስለ ዝተንከፋ እግዚኣብሔር ቀዘፎ ይብለና ምስ ቀዘፎ ዳዊት ፈርሐ ዳዊት ወዲ ይሁዳ እዩ ይሁዳ ንንግስና ለዊ ንክህነት ተመረፁ ደቂ ያዕቆብ እዮም ኦዛ ወዲ አሚናዳብ እዩ አሚናዳብ ካህን እዩ ካህን ለዊ እዩ ወዲ ለዊ ካህን ኦዛ እንድሕር ሞይቱ ኣነ መንየ ጽላተ ሙሴ ዘዕቅብ ኢሉ ኣዝዩ ፈርሐ ንኸይወስዳ እውኒ ፀንሐ ንኸይወስዳ ዘለዋ ቦታ ንክትፀንሕ ገበረ ብዙሕ ግዜ እውን ወደሉ እዚ ቅድስና ማለት ሓለ እግዚኣብሔር ምፍላጥ ኣነ ብቑዕ ኮንኩን ንክትንክፋ ኣነ ብቑዕ ኮንኩን ከንቀሳቅሳ ከም ኣቦና ከም ዳዊት ኣቦ ሰሎሞን ኣቦ ሚኒሊክ ከምኡ ብምድሪ ተቀደሰ ብሰማይ ተወደሰ ልበ እግዚኣብሔር ተባሃለ ሰብ ኣብዚ ዓለም እዚ እንተሃልዩ ንገሩናቲ ዳዊት እንተይተረፈ ኣብ ሳሙኤል ካልኣይ ኣነ መንየ ጽላቴ ሙሴ ዝወስዳ ኢሉ ፈርሐ ብለን እዚ ዝዓቀበ ህዝቢ እምበኣሪ ህዝቢ ትግራይ እዚ ዝሓቆፈ ህዝቢ እዩ ከዓ ህዝቢ ትግራይ ጽላቴ ሙሴ ዓቂቡ 3000 ዓመት ሓወልቲ ተኺሉ ከም ናይ ለዊ ትውፊት ወይ ከዓ ቃል ኪዳን ዝነብር ህዝቢ እምበኣሪ ህዝብና ኣእምሮና ናበይ ከይዱ ታሪክና ንኸይንፈልጥ ምን እዩ ገይሩና ሰበይ ንጠቁም ነብስና ንፈትሽ ምንባብ ዝኸልአና ማንም የለን ኣብ ዕንክሊንን ኣብ ኣሽካዕላልን ኣይንንበር ሳልሳይ እተን ሓወልቲ ሓቂ ብሓቂ ክነግረኩም ክንደይ እየን ኣብ ኣክሱም ዘለዋ ኢለ ክሓተኩም እሞ ኣብዛ ፔጅ እዚኣ ፀሓፉለይ እትፈልጥዎን ክንደይ ሓወልቲ ኣለዋ ኣብ ኣክሱም ሓንቲ ደቂቃ ክወኩም ክንደይ ሓወልቲ ኣብ ኣክሱም ተተኺለን ኣለዋ መጽሓፍ ቅዱስ ከም ዝነግረና
12 لوي أبزخدو صلات موسى أبز عقبلو كم موسى جميرو إياسو قتيلو صلات موسى بزلتو صلات موسى بتعقبتو 12 حاولت تدخلوا يلندي عزيزو نمنتا يخصم كنديك تخيلهم زبل اسكي نغاروني تغارون دحر كوينكم تغارون دحر كوينا أنت دقيقة أخوكم يبلغكم اللهم كندي حاولتي ولدنا تخيلهم أربعة حموشتن فريدم أمان كالي كندي حاولتي أوخسم اللوها أكثر تخلطة إيش خليقة أكثر تخلطة إيشي I think أربعة حموشتن سكا خمسة كاليقة إيشي حفتي تكا نتعنى تعببة كين حفتي يغني لي قال كيدان أيكونان تغاقي هي فريدم أمان تغاقيهم تسألنا واخدكم كبل زيادتني انت نحاول تقسم كتقطروان تخليكم 10 تخل تحاول تلو صلاتي موسى مسان الله تنكالوت تن شدشته بلارات زبهالا نحنا بمصحف قدوس نليلن شدشته بلاراتو اندحلايك مصنيه حزقن طلا اتا اقسم حاولتي اب اقسم تتخيلن زلوا تحانتي كاب ጣልያን ዝመፀት ሕዘብ ዘይትረን ምናልባት ኣብታ ካልእቲ ክንሪአይና ይቅርታ ግበሩለይ ንስሓ ዊስኩም ግን 12 ሓወልቲ ኣለዋ እሺ እዛ ሓንቲ ከሪአኩም ስለ ዝደለኹ ይቅርታ ግበሩለይ ኦኬ ኣብዚኣ ነትኩም ተሓንቲ እታ ዝወደቐት እውኒ ተንካለት እውኒ ግልፂ ይረአያ ኣለዋ ኢለ ይሓስብ ይቅርታ ኦኬ እዚኣ ማለት እዩ ይረአ ኣሎ ዶ تعباي زودقت يا حكي أزمرة تا كاب طاليان زمصت تأثيرا زلايا تا ماخل زلا سلسته بقرميت اللوا اتن تشعت عبد حريت اللوا كلتا توسخت اللوا اتن كلتا توسختي دك يوسف كلتا دقو الازارن حدا منيو نحاتاتم كلتا تمثالي سلازلو بتعامنا اشتاين ساتن تن عبيتي تن مين زبهالا تن وانا زبهالا جن 10 تخلتين وني بدكي ياقو زمسلا 10 تخلت نجد زمسلا حاولت تاتي موسى خمز نجرنا إياسو خمز دجملنا أبونا ياقوون خمز بلنا زين غيرنا لاتي موسى حكيمنا نبر حزب تاتي تاريخنا نفلت كالي غزاوتنا انتا يمثل غزاوتنا እዚ ገዛዚ እንታይ ይባሃል እስኪ ንገሩኒ እዚ እንታይ ይባሃል ትግርኛ ንዛረቢና ብትግርኛ ክትፅሕፉ ትኽእሉ ኢኹም እዚ እንታይ ይባሃል እዚ ገዛ እዚ
እዚሁ ገዛዚ እንታይ ይበሃል ክብለኩም ክሓተኩም ህድሞ የቕኒየለይ ኣዝመራ ሓፍተይ ህድሞ ዳዊት ቴንኪዩ ገብርኤላ የቕኒየለይ ክብርቲ ሓፍተይ ገነት ክብርቲ ሓፍተይ ቴንኪዩ ኣክሱም ትግራይ ህድሞ ቴንኪዩ ህድሞ ይበሃል እዚ ህድሞ እዚ ናይ በይ ዓዲ ይመስለኩም ካልአይ ትሕቶ እዚ ህድሞ እዚ ኣበይ ዝርከብ ህድሞ ይመስለኩም መልሱለይ ናይ በይ ከባቢ ህድሞ ይመስለኩም ሃይላብ ቴንኪዩ ሓጎስ ቴንኪዩ ናይ በይ ዓዲ ህድሞ ይመስለኩም ናይ በይ ከባቢ ደብሪ ህድሞ የቕኒየለይ ኪዳን የቕኒየለይ ህድሞ ወዲ በርሀ ቴንኪዩ ብጣዕሚ ኣሕዋተይ ናይ እንደርታ ህድሞ ምስ ታሪክና ምስ እሺ ሓድሽ ኦኬ ዘሚካኤል ፋንታ እሺ ናይ እስራኤል ኣብ ትግራይ ጓልቀሺ ካሊኸ ሓራይ ክልቲኹም ትኽክል ኢኹም ማእኸላይ ትግራይ ከባቢ ዓጋመ ክልተ ኣውላዕሎ ኣበበች እምባዬ ማእኸላይ ትግራይ ከባቢ ዳዊት ባህታ ቴንኪዩ ዝሓወይ ካብ ኩሉ ኣሎ ካበይን ካበይን ሓድሽ ካበይ ካበይ ካብ ኩሉ ኣበይ ኣብዚ ኣብዚ ስፔሲፊክ ምግባር እሺ ሓንቲ ከዓን ካልእቲ ህድሞ ከርእየኩም እሞ ተንቤን እንደርታ እሺ የቕኒየለይ ሓፍተይ ኪዳን ናይ ትግራይ ህድሞ ወዲ በርሀ ትኽክል እሺ እዚኣ እዛ ህድሞ እዚኣ ናይ አንሳይንት እዝራኤሊ ህድሞ እዩ ናይ እስራኤል ህድሞ ይበሃል ኣብ ዓጋማ ኣሎ ትኽክል ወዲ ጽዮን ህድሞ ኣብ ትግራይ ዘሎ ትኽክል እዚኣ ግን እዛ ንሪኣ ዘለና ህድሞ ሰራይ ኤርትራ ህድሞ እሺ ትግራይ ብሓፈሻ ትኽክል ኣልጋነሽ ኣብ ውቕሮ ትኽክል እዚኣ ግን እታ ንሪኣ ዘለና ኣብ ዌብሳይት ኣትኹም ናይ አንሳይንት እዝራኤልያን ህድሞ እዩ ካልእ ህድሞ ከርእየኩም ታሪክና ንክንፈልጥ ብዙሕ ክንጓዓዝ የለና እዛ ህድሞ እዚኣ ኸ ናይ ቤት መስል ናይ በይ ህድሞ ትመስል እዚኣ ከብለልኩም ናይ በይ ዓዲ ህድሞ ትመስል ገራዓልታ ኤክሰለንት ገራዓልታ የቕኒየለይ ክቡር የቕኒየለይ ታደሰ ኣብ ዩክሬን ኣይረኣኹን ዩክሬን ከይደ ነይረ እየ ሮማንያ ከይደ ነይረ እየ ይረኣኹን ድሞ እሺ ወዲ ኣብዚ እንተሃልዩ ኣርኤና ኦፍኮርስ ኢየሩሳሌም ሃፍቶም እሺ ትኽክል ካልእ ኣበይ ዓዲ ይመስለኩም እዚ ቦታ እዚ ኣሃዱ ገራዓልታ እሺ ናይ ዓጋመ ወዲ በርሀ በርሀ ትኽክል ሰለዋ ትኽክል ነፃነት ኣበበ ኦኬ እዚዩ ናይ ትግራይና ህድሞ እዩ ናይ ቆላ ህድሞ ትኽክል ዓድዋ ከባቢ ትኽክል እዚ ህድሞ እዚ ኣብ ገራዓልታ ትኽክል ዝፋነ ሓብተይ እዚ ህድሞ እዚ ኣብ ናይ ትግራይ ህድሞ እዩ እንታይ ይኽብለኩም ደልየ ናይ ትግራይ ህድሞን ናይ እስራኤል ህድሞን ክንፈልዮ ኣይንኽእልን ስለዚ እቲ ካልኣዋይ ፒላርና ገዛውትና እዩ ኣብ እስራኤል ብኳዕቲ ተረኽበ ታሪክ ከም ዘምህረና ወከዓም ከም ዝነግረና እቶም ህዝቢ እስራኤል ዝነብሩ መነባብሮ ህድሞ እዩ እዚ ህድሞ እዚ ከመይ ኢሉ ንዓና ተኸቲሉና መፅኡ
منينا سالساي بيلارنايو تحادث صلاة موسى نمتى عقيونايو ካልኣይ 12 ሓወልትታት ምንታይ ተኽልና እዩ ሳልሳይ ገዛውትና ህድሞ ንምንታይ ምሳና መፂ እዩ ስለዚ እቱ ብሓፈሻ ክንሪኦ ከለና እቱ ሽምና ምስ መጽሓፍ ቅዱስ እቱ ሕብርና ካብ መጽሓፍ ቅዱስ እቱ ኣመጋግባና ውኒ አንተ እውን ጨረፈ ቢላ ከም ዘረአኹም ከም ዘረዳእኹም ወይ ከዓ ከም ዘዘኻኸርኩኹም ንዓና ካብ መጽሓፍ ቅዱስ ዘሎ ታሪኽና ምስ ህዝቢ ትግራይ ዘሎ ተምሳሌትን ሓድነትን እንታይ እዩ ዝመስል ዝብል ዝቕጥል ሰሙን ክመፁ እየ ንሎማዓንቲ ኣብዚኣ ደው ከብል ሕቶ ተሃልይኩም ሕቶኹም ክቕበል مساهم من خصنح هذا حموشت 10 دقيقة مساحاتكم نخصنح كفتنية حطوطات تحليكم بسلكي بواتساب دولوا لي انت زي على وزيون صحفكم كتقلصوا لي تخليكم اسك عشعو فطاري كم زفقد لنا مزمور كوا اي تفقد لنا زلو جن ካብ ስልከይ ዋላ ከዝምረልኩም እየ ሕቶታት ተሃልየኩም ናብ ሕቶታት ክንከይድ ምንታን ሕቶታት ተሃልየኩም ሕቶታት ክተቕርቡ ትኽእሉ ኢኹም ካልኣይ መዝሙራት ከነቕርብ ስለ ዘይከኣልና መዝሙራት ነቕርበለን ሓንቲ ዌብሳይት ኣለትና እታ ዌብሳይት ንሳ ሕዚ ክሰደልኩም እየ ሼር ክትገብሩዋ ኩሉ ሻዕ ማለት ስብከትን መዝሙራትን ዘቕርበሉ ወይ ከዓ ስብከታት ብተኸታታሊ ዘቕርበሉ ኣክሱማዊት ጽዮን ቤተክርስትያን ትብል ዌብሳይት ሊኸልኩም ኣለኹ ሼር በልዋ ሳብስክራይብ እውን ግበሩ ኣሚን ዝኻልኩም ክትገብሩ ልምነኩም ሕቶታት ተሃልየኩም ሕዚ እውን ክጽበየኩም ኣሕዋትን ሓትን ምሳኻትኩም ክጸንሕ እየ እቱ ዝቕጥል ሰሙን ግን ብዛዕባ ሽምና እዩ መጽሓፍ ቅዱስ ንሕናን ተጋሩን ምስ ደቂ ሌዊ ዘማሳስለና ናይ ሽም እንታይ እዩ ምሳሌ ሕዚ ሓንቲ መዘከርታ ክወኩም ኣብ ዌብሳይት ወይ ክትከፍቱ ከለኹም ወይ ያሆ ክትከፍቱ ከለኹም ሓንቲ ሓበሻ ትመስል ጓል ንሴቲ ትመፀላ ናይ እስራኤል ባቢሊካል ሂብሩ ዩኒቨርሲቲ ተፋልጥ ማለት እዩ ሽማ ምን ይባል ዝነግረን ሰበለ ዶ ሽማ ምን ይባል ያሆ ወይ ገለ ክትከፍቱ ከለኹም ያ ትክክል ኣሃዱ ይዲድያ እወ ኣቡነ ተክለ ሃይማኖት ክልተ ተክለ ሃይማኖት ኣለው ምናልባት ከይና ሓወስቲ ፕሮግራም በር ክልተ ተክለ ሃይማኖት ኣለው ቶም ሓደ ተክለ ሃይማኖት ቶም ጻዲቅ እንዳ ኣቡነ አረጋዊ ዳሞ ዝነበሩ ንሶም ኣቦም ጸጋዛዊ ይባሃሉ ኣዲኦም ዝገሃርያ ይባሃላ ሽሞም ምንነቶም ዝገልጽ እዩ ዝገሃርያ ዝበሃል ካሊእ ብሄር የለን ጸጋዛብ ዝበሃል ካሊእ ብሄር የለን ንሶም ከዓነ ካብ ተንቤን ተወለዱ ጻድቅ ቦዮም ቦኦም ሽም ግን ካሊእ ተክለ ሃይማኖት ኢሎም ዘምጽዎም ሰብ ኣለዎ እዚዩ ኣብ ኣቡነ ተክለ ሃይማኖት ጥራሕ ኣይኮነን ተገቢ ትክክል ሓፍቲ ቴንክ ዩ ሓዳስ ትበሃል ሓዳስ ኣቡነ ተክለ ሃይማኖት ጥራሕ ኣይኮኑን ዘራ ያዕቆብ ኣክሱማዊ ዘራ ያዕቆብ ስሙ ተወሪሱ ኣነ ዘራ ያዕቆብ እየ ኢሉ ኣብ ሸዋ ዝነበረ ንጉስ ስሙ ቀይሩ ስሙ ወርቂሱ ይነብር ነይሩ እዩ ዳሕራይ ውኒ ኣፄ ሳህለ ስላሴ ሚኒሊክ ወዲ ሰለሙን ካልኣይ ሚኒሊክ እየ ኢሎም ብሓሶት ትነብር ኢትዮጵያ ዝበልክዎ እውን እዚ እዩ ሚኒሊክ እየ ኢሎም ሚኒሊክ እንተይኮኑ ሚኒሊክ እየ ኢሎም ሽም ወሪሶም ህዝቢ ትግራይ ግን እምቢ ስለ ዝበሎም ዋንጫ ስዋ መስተ ዓዲሎም እቶም ዋንጫ ተቀበሉ ሰባት ከዓኒ እቲ ሽም እንተይተቀበሉ ኣይግዳስ ሚኒሊክ ካብ ምባል ሚኒሊክ ኢሎም ኣዋሪዶም እዮም ሚኒሊክ ማለት ዋንጫ ማለት እዩ ሳልሳይ ካብ ድፍረቶም ንላዕሊ ራእይ ምዕራፍ 5 ከም ዘርእየና
ዮሐንስ ኣብ ረኣይኡ ምጽኣት ምስ ረአየ መን እዩ እታ መፅሓፍ ዝኸፍታ መን እዩ ኸታ ሕታም ዝኸፍታ ኢለ ምስ በኸኹ ካብቶም ሽማግለታት ይብል ካብ ሱራፌል ማለት እዩ ናባይ መፀ ኣጆኻይ ትብከ እቱ ኣንበሳ ወዲ ይሁዳ እቲ ሞት ዘሸነፈ ንሱ ክኸፍታ እዩ በለኒ ዘእምነገደ ይሁዳ ማለት እዩ ዘእምነገደ ይሁዳ ተባሃለ ጎይታና መድሓይትና ኢየሱስ ክርስቶስ እዩ ብድፍረት ግን ናህና ሽም ግደፍዎ ናይ ጎይታና ናይ መድሓይትናን ኢየሱስ ክርስቶስ ብጉን ብድፍረት ዘእምነገ ይሁዳ ኢሎም እውን ወሪሶም እዮም ስለዚ ናብታ ታሪክ ወስደኩም ኣቡነ ተክለ ሃይማኖት ኣቦና ወዲ ተንቤን ትግራዋይ ኣቦም ፀጋዛብ ኣዲኦም ዝገሃርያ እዚውን ሓዝጎን ኣዲኦም ዝገሃርያ ኣቦም ፀጋዛብ እዚዩ ኣቡነ ጳውሎስ ዝፀሓፍዎ ገለ ተክለ ሃይማኖት ከተንብቡ ትኽእሉ ኢኹም ኣብኡ ይርከብ ካሊእ ሕቶታት ተሃሊኩም ክፅበየኩም እዛ ዝሰደልኩም ዘለኹም ዌብሳይት ሼር ግበርዋ ንቐፃላይ ስብከታትን መዝሙራትን ክንፍንወሉ ስለ ንኽእል ንመሓዙትኩም እውን ምናልባት ከዓኒ ኣብዚ ዌብሳይት እዚ ስብከተ ይግበርን ተተባሂሉ ኣብኡ ክንገብር ክንሙክር ኢና ካልኦት ኣሕዋት እውን ናብ ደደቢት ዶ ረኸቦም ገለ ዝብል ማዕዳ ደው ኢልኩም ለይ ነርኩም ብመደደቢት ተትረኽበና ብዙሕ ሰብ ኣሎ ብዙሕ ትግራዋይ ኣሎ ዝብል ሓሳብ ኣቕሪብኩም ኣለኹም እስኪ ምስ ሓውና ምስ ኢፍሬሞን ክዛተየ ንማንኛውም ብኡ እውን ክሙክር ክፍትን እየ ኣሕዋተይ ንዓኻትኩም ካብ ምግልጋል ንድሕሪትን ዝምለሰሉ ወይ ከዓ ዝደኽመሉ ምንም ዓይነት ምክንያት የብለን የቕኒየለይ ኧረ ክንደ እዩ ኪዳን ሓቂ እዩ ኩሌና ኣይንፈልጥን ኢና ንክንፈልጥ ግን ንመኻኸር ንተሓታተት ዝብል ዘለኹ ንዑ እዩ ናይ ዋትስኣፕ ስልኪ ቁፅሪ 951 ኣብዚ ኣላ መስለኒ 951 951 971 እዚኣ ናይ ዋትስኣፕ ስልከ እያ ኣብ ዝኾነ ሰዓት ክትረኽቡኒ ክተዛረቡኒ ክተምህሩንን ንክመሃር እውን ድልው እየ ሓሳባት ኣብ ዘለወሉ እዋን እውን ክቐርብ ደሊ እየ ዘራ ያዕቆብ እንታይ እዮም መምህርና ዘራ ያዕቆብ ፈላስፋ ኣክሱማዊ እዩ እቲ ናይ መጀመርያ ዘራ ያዕቆብ ዳሕራይ ግን ዘራ ያዕቆብ እየ ኢሉ ካልኣይ ሽም ሰሪቑ ዝመፀ ከዓ ናይ ሸዋ ንጉስ ነይሩ እዚ እውን ብሓገዝ ናይ ሓሶት ኣቡነ ተክለ ሃይማኖት ዝበሃል ብሓገዝ ኣቡነ ተክለ ሃይማኖት ዝመፀ ኣክሱማዊ ኢሉ ኣክሱማዊ እንተይኮነ ኣክሱማዊ ኢሉ ንሰብ ኣሚኑ ዝመፀ እዩ ኣብ ካልኣይ ኣብ ሳልሳይ ትውልዲ መለስ ዜናዊ ሓየሎም እውን ክመፁ እዮም ንሕና ምስ ሓለፍና ማለት እዩ በዚ ኣይትጠራጠሩ ኢኹም እዚ እዩ ትባህርዮም ታሪክ የብሎምን ታሪክ ክሰርሑ ይኽእሉን ታሪኮም ግን ብስርቅን ብተንኮልን ሰኒዶም ክነብሩ ዝደልዩ ህዝብታት እዮም ስለዚ እዚ ዘድንቕ ነገር ኣይኮነን የድንቕ እዩ ታሪክና ስለ ዘይንፈልጥ ግን ከምኡ እዮም ዝገብሩ ሓወይ ኣብ እስራኤል ኣብ ቃል ገሊላ ኣብ ዝበሃል ባሕሪ በቢዕለቱ ብዙሕ ኣሽሓት በፃሕቲ ዓዲ ኣሳብ እዋ ሓቂ ትክክል ዘርኡ ኣብርሃ ትክክል እዩ ሳባ ትበሃል ጎይታ መድሓይትና ኢየሱስ ክርስቶስ ብእግሩ ዝኸደላ ካብ ባሕሪ ጥብራዶስ ትበሃል ባሕረላ ንሳ ተመላልስ ሳባ ትበሃል መርከበላ ብኣዴና ብሳባ ተመሰለት ማለት እዩ እዚ ግን ከድንቐና እውን ኣይግባእን ምክንያቱም ንሕና መኒና እዩ ከግድስና ዝግባእ ንሕና ባዕልና ለዊ ኢና ሳባ ተሰየመ ስለዝኾነ እንተይኮነ ንሕና ደቂ ለዊ ኢና ለዊ እቱ ክህነት ተውሃቦ ጽላት ሙሴ ንክዕቅብ ካብ እግዚኣብሔር ኣብ ትውፊት ተውሃቦ ሰብ 12 ምልክት ንክኾኖ
ዓሰርተ ክልተ ሓወልቲ ተኺሉ ንክነብር ተፈቐደሉ ሓደ ለዊ እዩ እዚኣ ኣበይ እያ ዘላ እንድሕር ኢልካ ናዲኻ ደሊኻ ክትነግረኒ ትኽእል ኢኻ ንሳ ሓንቲ እንኮ ኣብ ትግራይ እያ ዘላ ካሊእ እቲ ሽምና እቲ ገዛውትና እቲ ሕብርና እቲ ኣመጋግባና ዝቕፅል ሰሙን ክመፆ እዩ ሓሶት ዘይብሉ ጥርጥር ዘይብሉ መርትዖ ካብ መፅሓፍ ቅዱስ እናምፃና ኢና ንዘራርብ ይብለኩም ኣለኹ ሌዊ ስለ ዝኾንና ንድሕኒና ማለት ግን ኣይኮነን ብተግባርናን ብእምነትናን ኢና ንድሕን ተግባርናን እምነትናን ትውፊትናን ንክንፈልጥ ግን ታሪክና ነፍለጥ እዩ ታሪክና እንድሕር ፈሊጥና ደቂ መን ምዃንና እንድሕር ፈሊጥና ሃይማኖትና ፅኒዕና እታ ንፅህትን ቅድስትን እታ ጥንታዊት እምነት ሒዝና ንክንነብር ስለ ዝገብረና ጥራሕ እዩ የቕኒለይ ዘርኡ ኣብርሃ እሺ መዓስ ኢኹም ተምህሩና መምህር ገነት ሓፍተይ እስካብ ሕዚ ኣብ ሰሙን ሓንቲ ሻዓይ ዘምህር ዘለኹ እታ ተፈቐደትለይ ምክንያቱም ብሳይበር ፓወር ኦፍ ትግራይ እየ ዝረኽበኩም ኣብ ሰሙን ሓንቲ ሻዓይ ተፈቒዳትለይ ሸዓ ከቕርበኩም እየ ክቐርብ ከምህር ጥራሕ ኣይኮነን ክመሃር እውን እየ ዝመፅእ ዘለኹ ሕዚ ኣብዚ ከይንጋገ መምህር ኣይኮንኩን ኣነ ተምሃራይ እውን እየ ንክተምህሩኒ እውን እየ ዝመፅእ ዘለኹ ስለዚ ንክተምህሩኒ እደሊ ብዙሓት ፈላጣትን ብዙሓት መንበብቲ ሰባትን እውን ኣለኹም ንደዋወል ኣነ ቀሪበ ኣለኹ ስልከ ሂወኩም ኣለኹ ደውሉለይ ንገሩኒ ዘለኩም ፍልጠትን ዕምቀትን ንገሩኒ ብሓባር ህዝብና ነምህር ንፅሓፍ ንሰንድ ንምንታይ እዩ ሓሳብ እዚ ዘይተገልፀ ፀኒሑ እቲ ዓብይ ፀገም ነፃነት ሓፍተይ ወይ ሓወይ ዘይተገለፀሉ ምክንያት ህዝብና ንክገልፅ ኣይተፈቀደሉ ንክፅሕፍ ንክዛረብ ንክነብር እንኳን ፍቃድ ኣይነበሩ ዝነበረና ፍቃድን ዝነበረና ሃዋህውን ዝሓለፈ 30 ዓመት እዩ 30 ዓመት ከዓ ብስኽፍታ ሓሊፍናዮ ኢና ከይበኣሱና ከይበኣሱ ከይቅየሙና ከምዘይትበሉ ደድሕሪኦም ዝዓው ጥፍኡ ገደል እተው እናተባሃልና ኢና ነርና ሕዚ ግን ይኣኽለና ኦኬ ሄኖክ ንሕና ኣጋዝያን ሰባውያን ኢና ናብ እስራኤል ዘራኽብ ዓሌት ዘራኽብ ይብልናን ይብል ኣሎ መርትዖ ኣቅርብ ኣጋዝያን ሰባውያን ኢና ሰባውያን እየ እንድሕር ኢልካ ሳባ ካብ ሰለሙን ከም ዝወለደት እንድሕር ኣሚንካ ምስ እስራኤል ዘራኽበና ይብልናን ትብል ግን ሳባ ካብ ሰለሙን ምውላዳ እንተይኮነ ሳባ ንባዕላ መን እያ ምፍላጥ የድሊ እዩ ኣነ ይኮንኩን መፅሓፍ ቅዱስ እዩ ዝምጉስ ዘለኹ ኣነ ይኮንኩን ኣብ መፅሓፍ ቅዱስ ዘሎ ቃላት እየ ዝዛረብ ዘለኹ እስራኤል መን እዩ ሰለሙን ንባዕሉ መን እዩ እስራኤላውያን ዝበሃሉ መን እዮም እዚ ምፍላጥ የድሊ እዩ የቕነለይ ብዝኾነ ሓወይ ሄኖክ ብጣዕሚ ፅቡቅ ብዛዕባ ኣንበጣ ስለ በለስን ጥረ ስጋን እውን ገለ በሉና ኪሮስ ተስፋይ የቕነለይ ዝሓወይ ዝቕፅል ሰሙን ክመፀ እየ እዚ ግን ፀላእትና መላፍንትና ኣምሓሩ ኣንበጣ በሊታ ትግሬ ይብሉና ብለሲንግ እዩ እንድሕር ዳ ፈሊጥናዮ ማቴዎስ ምዕራፍ 2 ዮሃንስ ትቅዱስ እቲ መጥምቀ መለኮት ምጉ ኣንበጣን መዓር ጣዝማን ነይሩ እዩ ዝብለና ፀርፊ እንተኮይኑ ንዓና እንተይኮነ ነቲ ቅዱስ ዮሃንስ እዮም ፀርፉ ማለት እዩ ኣይግዳስ እንድሕር ልቢ ኢልናዮም ምንነትና እዮም ዝነግሩና ዘለው ዮሃንስ ወዲ ዘካርያስ እዩ ዘካርያስ ወዲ በራክዮ በራክዮ ወዲ ሌዊ እዩ ሌዋውያን ኣንበጣ እዮም ዝበልዑ ስለዚ ንሕና እውን ንብል ዘለና ሌዋውያን ኢና ንብል ዘለና ክህነት ተቐቢልና ኢና ፅላተ ሙሴ ምሳና ተዓቂባ እያ 12 ሓዋርያት ሓወልቲ ተኺልና ኢና ሽምና ከምዚ እናተባሃለ ናብ ዝቕፅል ሰሙን ክሰግር ስለ ዘይደሊ ሽምና ከምዚ እናተባሃለ እዩ ዝፅዋዕ ኣብ መፅሓፍ ቅዱስ እውን እገለ ረእይዎም ከምዚኦም ዝፅውዑ መነባብሮና እዚ እዩ ምግብና እዚ እዩ ሕብርና እዚ እዩ ገዛውትና እውን እዚ እዩ ህድሞ እዩ ንብል ኣለና መና ዝብል ሽም እንታይ ድዩ
ገሊላ ዝብል ሽም እንታይ ድዩ ሓዳስ እንታይ ድዩ ብቐሊሉ ናብ መጽሓፍ ቅዱስ ትኣተኹ ኣብቲ ዓለም ኮይነ እዩ ዝነግረኩም ዘለኹ ናይ መጽሓፍ ቅዱስ ዝቕጥል ሰሙን ክመጦ እየ እሺ ሄኖክ ኣብ መጽሓፍ ቅዱስ እውን እኮ ንግስተ ሳባ ዞምያ ካብ ንጉስ ሰሎሙን ወሊዳ ዝብል የለን ክቡር ሓው ትምህርቲ ዘረ ያዕቆብ ንግደፎ ሄኖክ ዮናስ ሓደ ክልተ ሕቶ ሓተካ ፈቱ ንግስተ ሳባ ሚኒሊክ ከም ዝወለደት ተጻሓፈ የለን ቶራ አንቢብካ ዲኻ በርሺት ማለት እቱ ኦሪት ማለት እዩ ብመሰረቱ ኦሪት ናይ ቶራ ከተነብብ ከለኻ ኢትዮጵያ ዝብል ሽም እውን የለን ናይ ኤርትራ ባሕሪ ዝብል እውን የለን ሲሪቭ ዝብል ሲሪቭ ማለት ብኢብራይስ ቀይሕ ባሕሪ ማለት እዩ ኣብ ቶራ the sign and the seal ዝብል መጽሓፍ ናይ ግራሃም ሃንኮክ አንብቦ ካብ ቶራህን ካብ መጽሓፍ ቅዱስን ዘውፅኦ መጽሓፍ ቅዱስ ከተነብብ እንድሕር ደኣ ዘይፈቲኻ the sign and the seal ዝብል ናይ ግራሃም ሃንኮክ ኦንላይን ከይድካ እውን ክትሪኦ ትኽእል ኢኻ አንብቦሞ ሚኒሊክ ተወሊዱ የተወለደን ወይ ከዓኒ ኣብ መጽሓፈ ነገስት ናይ እስራኤል ናይ ቶራ ሚኒሊክ ሙላዱን ዘይሙላዱን ከተረጋግጽ ተለያ ሚኒሊክ ተዘይውለድ ጽላተ ሙሴ ምን አምጽዋ ሚኒሊክ ተዘይውለድ ሚኒሊክዬ ካልኣይ ሚኒሊክዬ ዝበለ ሸዋዊ ካብ የምጽዎ እዩ ዘርዓ ያዕቆብ ትብሎ ዘለኻ ኸ ኣይ ናይ ዘርዓ ያዕቆብ እዩ ታክሱማዊ ድዩስ እቶም ሓራይ ስለዚ ፈሊ ክናሓት ምሕታትካ ጽቡቅ እዩ ይቕነለይ ግን ኣጋዚያን ማለት እንድሕር ፈሊጥካዮ ኣጋዚ ምኻን ኣነ ትግራዋይ ምዃነ እየ ዝፈልጥ ቋንቋይ ግዕዝ እዩ ካብኡ ዝተረፈ ምንነተይ ወዲ ሌዊ እየ ክህነት ተሸኪመ ሓወልቲ ተኺለ ጽላቴ ሙሴ ዓቂበ ዝነብር ብመጽሓፍ ቅዱስ ታሪክ ለዊ ተዋሃበኒ ወዲ ለዊ እየ ኢለ ዝኣምን እዚ እዩ ሽመይ ኣብ መጽሓፍ ቅዱስ ኣጋዝያን ዝብል የለን ስለዚ ናብኡ ክንካታዕ እንድሕር ኮይና መርቶዕ ሒዝና ክንመጽእ የድልየና እሺ አቡነ ተክለ ሃይማኖት ሓሶስ ዝበሃል ብኸመ እዩ ለተብርሃን ሓፍተይ ይቕነለይ አቡነ ተክለ ሃይማኖት ክልተ እዮም እቲ ሓደ አቡነ ተክለ ሃይማኖት ኣብ ሸዋ ዝነበረ ነቱ ካልኣይ ዘርዓ ያዕቆብ ወዲ ኣኽሱም ዘርዓ ያዕቆብ ኢኻ ኢሉ ሰይሙ ብሓሰት መስኪሩ ናብ ቅድስና ዘምፀ እዩ ፖለቲካዊ ተክለ ሃይማኖት እዩ አቡነ ተክለ ሃይማኖት እቶም ጻድቕ ትግራዋይ ኣኽሱማዋይ እዮም እዚኦም ኣብ ተንቤን ተወሊዶም ኣዲኦም ዝጋሃርያ ኣቦኦም ጸጋዛብ ይበሃሉ ገድለ ተክለ ሃይማኖት አቡነ ጳውሎስ ዝጸሓፍዎ ምንባብ ይከኣል እዩ ካብኡ ክንምገስ ንኽእል ኢና ኢትዮጵያ means common name for black people not Ethiopia which is now ጌጋ እዩ ኢትዮጵያ ማለት ኣብ ልዕሊ ኤዶምን ኣብ ትሕቲ ኢየሩሳሌምን ዝነበረት ጊዮን ዝበሃል ሩባ ሓቂፍዋ ዝነበረት ከተማ እያ ብዝሓለፈ ሰሙን ብዛዕባ እታ ከተማ እንሳ ተዛሪበ ፕሮግራም ስለዝገበርኩ እቲ ፕሮግራም ምክትታል የድሊ እዩ ናብኡ ረእዮ ዮናስ ሓወይ የቕኒየለይ ንሕቶኻ እንድሕር ንግስተ ሰባ ካብ ንጉስ ሰሎሞን ቆልዓ ወሊዳ ኮይና ታሪክ ኢትዮጵያ ሓቂ ማለት እዩ ኣብዚ ብኸመይ ትሪኦ ታሪክ ኢትዮጵያ ማለት ኣይ ናይ ታሪክ እዚ እቲ ታሪክ ንዓና መን ይክነግረና መን ያታ ኢትዮጵያ ትበሃል ታሪክ ኣይና ያታ ኢትዮጵያ ትበሃል ሃገር ናይ ኢትዮጵያ ታሪክ እተበረዘ እተኸለሰ ታሪክ እተሰረቅን
እተዛብዐን ታሪክ እዩ ኢና ንብል ዘለና ታሪክ ናይ ሚኒሊክ ኣብ ድርሳናት ናይ ኣክሱምን ኣብ ናይ ዋልድባን ኣብ ገዳማት ትግራይን ብግልፂ ተጻሒፉ ይንበብ ኢትዮጵያ ንዓና ታሪክ ትነግረና ኣይትኽእልን ታሪክና ሰሪቓ ታሪክ ቀይራ ትነብር እምበር የቕነለይ ሓድሽ ካዕዛይ ሰለሙን ሽሕ ኣንስተይ ነይረንኦ ንግስተ ሰባ ብርግፅ ናይ ሰለሙን ከይዳ ነይራ ብዙሓት ኣንስቲ ነይረንኦ መፅሓፍ ቅዱስ ከምቲ ዝብሎ ዝወለደለን ግን ክልተ እየን ተሓንቲ ጓል ፈርዖን እያ ተሓንቲ ንግስተ ሰባ እያ እተን ካልኦት ኣንስቲ ድየን ወሻሽም ግልፂ ተገበረ ነገር የለን ኣይግዳስ ናብ ጣዖትን ናብ ገለን ወሲደንኦ ከም ዝነበራ ግን ኣብ ቶራ ተፃሒፉ ይርከብ ኣብ ናይ እስራኤል ናይ ነገስታት መፅሓፍ ማለት እዩ ማለት ካብ ባርሸይት ጀሚሩ ኩሉ ኦሪት ማለት እዩ ኦሪት እዮም ዝልዎ ብርሃን ናይ ብርሃን መፅሓፍ ማለት እዩ ኦሪት ናይ ብርሃን መፅሓፍ ተፃሒፉ ይርከብ ስለዚ ኣንስቲ ነይረንኦ ናብ ጣዖት ምምላኽ ከም ዝወሰድኦ ካብ ጣዖት ምምላኽ እውን ከም ተመለሰ ተፃሒፉ ይርከብ ታሪክ ኢትዮጵያ መሰረቱ ካብ ሳባ ኢሎም እዮም ዝምግቱ ታሪክ ኢትዮጵያ 150 ዓመት እዩ ታዘላ ኢትዮጵያ እንድሕር ኮይና ታሪክ ትግራይ ግን ቅድመ ሳባ ታሪክ ነይሩና እያ ዳሞት ዝበሃል ኪንግደም ነይሩና እዩ ቅድሚ ሰባ እውን ካሊእ ሰበይቲ ንግስቲ ነይራ እያ ካሊእ ግዜ ክመፅእ ንሱ ኦሪት መስዋዕቲ ነቅርብ ዝነበርና ህዝቢ ኣብ ይሓ ቤተ መቅደስ ኣለና ሕዚ እውን ህያው እዩ ከይና ክንሪኦ ንኽእል ኢና ክልተ ናይ መስዋዕቲ መቅረብ ኣሎ ናይ ሓጢኣትን ናይ ንፅህናን ናይ ንፅህና ማለት ኦሪት ከም ዝነግረና ሓደ ሰብ ለምፂ እንድሕር ሒዝዎ ዝነፅህሉ ማለት እዩ ተሓንቲ ከዓኒ ንሳ ወይ ጤል ወይ ርግቢት ወይ ገለመለ እዩ ዝስወአላ እቲ ሓንቲ ከዓኒ ሓጢኣት እዩ ህዝቢ ሓጢኣት ተሰሪሑ ነገስታት ሓጢኣት ተሰሪሖም ከዓኒ ንሓጢኣቶም ክበሃል መስዋዕቲ ዝቀርበሉ ክልተ ናይ መስዋዕቲ መቅረቢ ኣብቲ ናይ ይሓ ቤተ መቅደስ ኣሎ እሺ ንግስቲ ተክለ ሃይማኖት ካብ ጠጢሳ ዝበሃል ብዝሓለፈ ሰሙን ሰላም ይመር ተክለ ሃይማኖት ካብ ጠጢሳ ኢቲሳ እዩ ኢቲሳ እዮም ዝብሉ ኢቲሳ ኣብ መፅሓፍ ትንቢተ ኢሳያስ እትዮም ኣሎ ማለት ዘየለ ሽም ቀይሮም ኢቲሳ ኢሎም እትዮም ኣለው ብዝሓለፈ ሰሙን ብፅሑፍ መፅሓፍ ቅዱስ እንዳረኣኹ ኣውፅየ ኣለኹ ዝቀየርዎ እንተ ተቀየረ ዝነበረ መፅሓፍ ቅዱስን ማለት እዩ ኣቡነ ተክለ ሃይማኖት ኣብ ኢቲሳ እቶም ተክለ ሃይማኖት ኣይኖም ተክለ ሃይማኖት ኢና ንዛረብ ዘለና እቶም ቅዱስ እንተኮይኖም ትግራዋ እዮም እንቶም ፖለቲካዊ እንተኮይኖም ግን ንሳቶም እዮም ዝፈልጡ ብዛዕባኦም ክዛረብ የለን ኣብ ኢቲሳ ይወለዱ ኣብ ኢቲሳ እዮም ተወሊዶም ዝብሉ ግን ቅዱስ ኣይኮኑን ፖለቲካዊ እዮም ንዘረ ያዕቆብ ኣክሱማዊ ኢኻ ንስኻ ኢኻ ንንግስና ተፀዋዕኻ ኢሎም ህዝቢ 25 ሚእታዊ ንቤተ ክርስቲያን ንኽእቱ ቤተ ክርስቲያን ዕሽር ተሓትት ካብ 5 እስከ 10 ሚእታዊ እዩ 25 ሚእታዊ ንቤተ ክርስቲያን ንኽኣቱ ዝጉስጉሱ ዝነበሩ ህዝቢ ዝውዝውዙ ዝነበሩ ተክለ ሃይማኖት እንድሕር ኮይኖም ግን ኣብ ኢቲሳ ተወሊዶም ክኾኑ ኾነ እዮም ኢቲሳ እዩ ዝበሃል እሺ ፀገብ ይብሉን ክምልሶ እየ ዘረ ያዕቆብ እቲ ሽዋዊ እየ ዝበልኩ መፅሓፍ ቅዱስ ንግስተ ሳባ ናብ ሰለሙን ከም ዝበፅሐት ገፀ በረከት ሒዛ ከም ዝኸደት የዝንቱ ንግስተ ሳባ ግና ዞምያ ወሊዳ ሚኒሊክ ዝበሃል ወሊዳ ንሱ ድማ ፅላተ ሙሴ ሰሪቁ መፅዩ ዝብል ፅውፅዋይ ዛንታ ካብ ግብፃውያን ዝፀሓፍዎ ክብረ ነገስት ዘረ ያዕቆብ ዝተኸቦ መፅሓፍ ሓሶት እዩ እዚ ድማ ደይ መደይ ኢሎም ምንነት ኣምሓራውነት ክሰርሑ ስለ ዝሃቀኑ እዮም ክቡር ሓው እዚ ዛንታ ነዊሕ እዩ ግና ትክክል ፅላተ ሙሴ ተደሚሩ ተቐኒሱ ኣይስረቕን ክስረቕ እውን ኣይከኣልን ኣብ መፅሓፍ ቅዱስ ፅላተ ሙሴ ኣንቶ ከም ዝገለፅክዎ ኣይኮነን ክስረቕ ክትንከፍ እውን ዘይከኣል ሓይለ እግዚኣብሄር እዩ ንሳቶም ዘይበልዎ ነገር የለን
ናሳቶም ዘይፅሓፍዎ ነገር የለን ናይ ጎይታና ናይ መድሓኒትና ናይ ኢየሱስ ክርስቶስ ዘእምነገደ ይሁዳ ቀዳማዊ ሃይለ ስላሴ ኢሎም ክስይሙ እንከሎ ብድፍረት እዩ ራእይ ክትሪኦ ከለካ እዚ ስም እዚ ንሓደ ንጎይታና ንመድሓኒትና ንኢየሱስ ክርስቶስ ተዋህቦ ስም እዩ እግዚአብሔር አማራ እዩ ተባሂሉ እዩ እንኩሞቱ ከለው ድረስልን ወይም ውረድ ወይም ደሞ ፍረድ ዝበልዎ ኣምላኽ እውን ኣለዎ ብዛዕባቶም ብዙሕ ተዘይንዛረብ ፅቡቅ እዩ ኣብቲ ናህና ተነድህብ እሺ ግን እኮ ስለ ኣቦና ተክለ ሃይማኖት ኢና ንምሃር ንዘርም ዘለና ግን መምህር ስለ ኣቦና ተክለ ሃይማኖት ብሰፊሑ ኣረድአና ሓፍተይ ገነት ሓበሻዊት ኣቡነ ተክለ ሃይማኖት ኣብ ገለ ተክለ ሃይማኖት ኣቦና ኣቡነ ጳውሎስ ዝፀሓፍዎ ምንባብ እኩል እዩ ኢለ ይሓስብ ንሱ ተነብቢ ንኩሌና መጠቀምክና ኢለ ይሓስብ ዝሓፍተይ እግዚኣብሔር ይሃበለይ ስእሊ ናይ ተክለ ሃይማኖት እቲ ትግራዋይ እትብልዎ እንታይ ይመስል ነፃነት ኣበበ ምስልን ስእልን ተፈላለየ እዩ ኣቡነ ተክለ ሃይማኖት ስእሊ የብሎምን ምስሊ እምበር ስእሊ ማለት ፎቶግራፊ ምስሊ ማለት ተምሳሌት እዩ ተምሳሌቱ ናይቲ ሰብ ተግባር ክገልፅ እዩ ኢልካ ተሓስቦ ተምሳሌት እዩ ስለዚ ናይ ኣቡነ ተክለ ሃይማኖት እቶም ትግራዋይ እቶም ቅዱስ ተምሳሌቶም እዚ እዩ ኢላ ዝኣመነቶ እታ ቅድስቲ ቤተክርስትያን ንሱ ይመስል ተምሳሌቶም ኢለ ክሓልፎ ደሊ ስለዚ ኣብ ብዙሕ ናይ ወለድና ገዛውቲ ዘለው ሓደ እግሮም ዝተቆረፁ እዞም ናይ ሽዋ እዮም ማለት እዩ ብተሰሓሓተን ናይ ሽዋ ተንኮልን ፖለቲከኛ ተክለ ሃይማኖት ኣብ ገዛውትና ሰቂልና ከይንህሉ ኣነ ኣቡነ ተክለ ሃይማኖት እግሮም ከም ተቆረፁ ኣብ ገሎም ኣየንበብኩን ዝቆርፅዎም እንድሕር ሃልዮም ተቆረፀ እግሪ ዘለዎ ኣቡነ ተክለ ሃይማኖት ኣለዎም ኣቡነ ተክለ ሃይማኖት እቶም ትግራዋይ ወዲ ፀጋ ዝኣብ ወዲ ኣዴና ወዲ ዝገሃርያ ቅዱስ ከም ዝነበሩ ብቅድስና ከም ዝነበሩ ብቅድስና ከም ዝሓለፉ እፈልጥ የቅኔለይ ትሪፕል ኣክሱማዊ ማሂ መሓሪ ኣምሓራ ላይክስ ቱ ስቲል ትግራይ ሂስትሪ ታሪክ ተዘይሃልዩካ ምስራቅ ካሊእ ምንም ትርጉም የብሉን ሰብ ገንዘብ ዝሰርቕ ገንዘብ ክስእ እንከሎ እዩ ታሪክ ዝሰርቕ ታሪክ ክስእ እንከሎ እዩ ሃይማኖት ዝሰርቕ ሃይማኖት ክስእ እንከሎ እዩ ስለዚ እዚ ካሊእ ክእለትን ፍልጠትን የብሎምን ሰላም ጓል ድንግል ማርያም ልቦና ይሃብኪ እሺ ብዛዕባ መፅሓፈ ነገስት እንታይ ትብል መፅሓፈ ነገስት ናይ ነገስታት መፅሓፍ ማለት እዩ ታሪክ እዩ ኣብ መፅሓፍ ቅዱስ ኣርባዕተ ናይ መፅሓፍ ፒላርስ ኣለዉ መፅሓፍ ቅዱስ ክበሃል ከሎ ቅዱስንኡ ከም ቅዱስንኡ እንከሎ ካብ ኦሪት ዘፍጥረት ጀሚርካ መፅሓፈ ዜና መፅሓፈ ነገስት ኣስቴር ገለ ናበልካ ክትከድ ከለካ እዚ ናይ ታሪክ መፅሓፍ ይበሃል እተገበረ ህሉ ነገር ማለት እዩ ናይ መዝሙር መፅሓፍቲ ከዓ ዝበሃል ኣሎ ማህሌ ሰለሙን ዳዊት ናይ ዳንኤል መዝሙር ኣሎ እዚኣቶም ከዓ ናይ መፅሓፍቲ መዝሙር ይበሃሉ ትንቢት ዝበሃሉ ከዓ ኣለዉ ኤርምያስ ኤልያስ ይቅርታ ኤርምያስ እንባሮክ እንዘካርያስ እዞም ኩሎም ትንቢት ኢሳይያስ ትንቢት ዝዛረቡ ከዓ ናይ ትንቢት መፅሓፍቲ ይበሃሉ ወንጌል ከዓኒ ምስ ጎይታና መድሓኒትና ኢየሱስ ክርስቶስ ዝነበሩ ብርግፅ 5 እዮም ዝነበሩ ወንጌላት ዝፀሓፍዎ እዮም ከዓኒ ናይ መልእክቲ ዝበሃል እውን ምስ ወንጌል እዩ ዝሕወስ ግን ናይ መልእክቲ መፅሓፍቲ እውን ንብሎ እቲ ሓምሻይ ከዓኒ ራእይ እዩ ገና ዝመፅእ ትንቢት ኣይኮነን ራእይ እዩ ብዓይኒ ዝረአዮ ብኣእምሩ ዝረአዮ ዮሃንስ ዝፀሓፎ ራእይ እዩ ኣብ ኦሪት ትንቢት እዩ ነይሩ ኣብ ሓዲስ ወንጌል ራእይ እዩ መፅኡ ኣብ ኦሪት ነቢያት እዮም ነይሮም ኣብ ሓዲስ ወንጌል ነቢያት የለውን ማቴዎስ 11:13 ብዎ ሉቃስ 16:16 ብዎ ነቢያትን ኦሪትን እስካዕ ዮሃንስ ነበሩ ይብል
ሕዚ ዝመፁ ነቢያት ናይ ሓሰት ነቢያት እዮም ማቴዎስ 24 ክተንብቦ ትኽእሉ ተሰሎንቄ ምዕራፍ 2 ብሙሉእ ስለ ሓሰተኛው ነቢይ ዝብለሎ ክተንብቦ ትኽእሉ ኢኹም ነቢያት ኣብ ዮሃንስ ደው ይብሉ ድሕሪ ሓዋርያት እዮም ዝመፁ ትንቢት ኣብ ኦሪት ነይሩ ድሕሪ ጌታና መድሓኒትና ኢየሱስ ክርስቶስ ምጽኣት ግን ራእይ ይመጽእ ትንቢት ይተርፍ ሱቱኤል 4 መሬት መዓሲኻ ትጉብንያ ከመይከ ኢሉ ምስሓትቶ ሱቱኤል መጀመርያ ደቂ ሰብ ዳሕራይ ባዕላይ ክመጽየ ኢሉ ቃል ከም ዝኣተዎ ጌታና መድሓኒትና ኢየሱስ ክርስቶስ ናብዛ ምድሪ ምስ መጸ ነቢያትን ትንቢትን ኣብ ዮሃንስ እዮም ደው ዝብሉ ሓዋርያትን ራእይን እዮም ዝቕጽሉ የቀኒየለይ ሰላም ሰላም ጓል ድንግል ማርያም ማለት እስኪ ስቂልኪ ደሓነ ኣሕዋተይ ትዕግስቲ ያህልወና ተጋሩ ኢና ዋላ ኣነ ሕዚ ፀረፉንን ተፀረፍኩምን ምንም ኣይስምዐንን ግን እናተኻኽኣልና እናተመሃርናን እምበር እታ ዌብሳይት እታ ሰደድኩሉም ዌብሳይት ኣብ ዝመልአት እዋን እንተኽኢልና ኣብ ሶሙን 6 መዓልቲ እውን ክንመሃር ንኽእል ኢና እታ ሰደድኩልኩም ዌብሳይት ኩሉ ሰብ እንድሕር ሼር ኢልዋ ብዙሕ ሰብ ኣባል እንድሕር መፅዩ ኣነ ንኸምህረኩም እፈቱ ኣብዛ ዌብሳይት እዚኣ ግን ኣብ ሰሙን ሓንቲ ሻዕ እያ ትፍቀደለይ እቲ ሓንቲ ሻዕ ከዓኒ መፅየ ከምህረኩም እደሊ እታ ሰደድኩልኩም ዌብሳይት ሕዚ እውን ክሰደልኩም እንድሕር ደሊኹም ሼር በልዋ ሳብስክራይብ ግበርዋ የው ሰደልኩም ኣለኹ እዚ ንግስትኹም ዘምያ ዝብል ክፉእ ዘረባ ካብ ዝጀመርና ጌርና 1000 ዓመት ኣይገበረን ዘሎ እቶም ቀዳሞት ኣቦታትና ምስቲ ዝነበሮም ከቢድ ናብራ ማሕረስን ሃይማኖታዊ ዝቕጠትን ከምኡ እውን ክትምርምረሉን መጽናዕቲ ክትገብረሉን ዝሕግዝ ኩነታት ባይታን ብዘይ ምንባሩ ንጉስ ዝብሎ እዝጊ በሎ እንዳበሉ ይነብሩ ነበሩ እዋ ሓቂ እቲ ዕድላት ትምህርቲ መጽሓፍትን ዝተረኸበሉ ግዜ ምስ በጻሕና እውን እንተኾነ ዝኾነ ሃይማኖት ትካላታን ከምኡ እውን ናይ ታሪክ ምሁራትን ነዚ ውሑድ መጽሓፍ ገንፂልካ ትረኽቦ ሓቂ እሞ ከዓ ዓብዪ ማህሰይቲ ዘውረደልና ክንሱ ብሰንኩ እውን ብኽብርናን ምንነትናን ትሕቲ ኣምሓሩ ዝሰርዐና ከምኡ እውን ኣብ ታሪክናን ስልጣኔናን ንገሌና እውን ስምና ከይተረፈ ባሕጊጉ ዝርከብ ጉዱይ እንከሎ ክሳብ ሕጂ ክዛረበሉ ዝደለየ ኣካል የልቦን ብሓፈሻ ትኽክል ምዑዝ ዘረባ ጽቡቕ ኣፀሓፋ ክእለት ሄኖክ ዮናስ የቕኒየለይ ተዓብዪ ነገር ታሪክና ተዘሚቱ ምንነትና ተበሪዙ ክንነብር እንከለና ንሕና ከይንፅሕፍ ዛንታና ከይንዝንቱ ታሪክና ከይነፈልጥ እውን ተጌርና ኢና ታሪክ ከምቲ ዝበሎ ከምስኻ እውን ከም ዝደገምካዮ ንጉስ ዝበሎ እዝጊ በሎ ዝብሉ ነበሩ ካሊእ ኣመራፅ እውን ኣይነበሮም ካብ ወፃኸ እንታይ ክገብሩ እንተበሎ ከመን ይሰምዖም እንተሰምዖም ከ እንታይ ክገብሮም ከም ዝኽእል ክትግምት ትኽእል ኢኻ ብስጋ ዝቐትለካ ይትፍራሕ ይብል መጽሓፍ ቅዱስ ብሓቂ ግን ከ ስጋኻ ስጋ ተሸኪምካ እንዳሃለኻ ብእምነትን ብሃይማኖትን እንተይጎልመስካ ስጋኻ ንዝቐትለካ ይትፍራሕ ዝብል ይሰርሕ ዶ ኣይሰርሕን ከምቲ ዝበልካዮ ኣብ ናብራና ናብራ ንኸነሽንፍ ደይደይ እናበልና ታሪክና ዘንጊዕና ምንነትና ረሲዕና እንነብረሉ ዝነበረ ናይ 1000 ዓመት ናይ ጥፋት ዓመታት ኣሕሊፍና ኢና ሕዚ ግን ኣይዘንግዐን ዘንጊዕ እዩ ግን ከይዘንግዐን ትማልን ንሓሰብና ካብ ንነብር መጻኢ ንዓመትና ንጽባሕ ንስራሕ የቕኒለይ ሄኖክ ዮናስ ኣዝየ የቕኒለይ
ጥዑም ዘረባ ዕሙቕ ፍልጠት ከም ዘለካ ክነግረካ ደሊ ትሪፕል ኣክሱማይ ገሎም እሺ ኣጆኻ ክቡር ሓው ንሕና ኢና ንዕርዮ የቕኒለይ ዝሓወይ ቴንኪዩ ሕዝውኒ ኣብዚኣ ሕቶላ መስለኒ ኣረ ደፊርካ ብጣዕሚ ሓደ ተክለ ሃይማኖት እዮም ዘለው እቲ ሓንካስ እትብሎም ዘለካ ናይ ብቅድስንኦም እዩ ክንድኡ ክብሪ 6 ክንፊ ተዋሂቡ ሃፍተይ ሕዝውኒ ካብ ሰላም ጓል ድንግል ማርያም ካብ መወዳእታ ዘይምጅማር ፅቡቅ እዩ ኣነ ሓንካስ እዮም ኣይወልኩን ሓንካስ እንድሕር ሃልዮም እግሮም ተቆረፁ ተሃልዮም ኣነ ብቅድስና ዝነበሩ ኣቡነ ተክለ ሃይማኖት ትግራዋይ ተክለ ሃይማኖት እየ ዝፈልጥ እግሮም ሰንከሉ ሰብ ግን ኣይፈልጥን 6 ክንፊ ተዋሃቦ ጻድቅ የለን ናብ ሰማይ ዝወፀ ናብ ሰማይ ዝዓረገ ኤልያስ ኣብ መጽሓፈ ነገስት ከነነብብ ከለና ናብ ሰማይ ክዓርግ ከሎ ክንፊ ኣይተዋሃቦን ኣቦና ሄኖክ እንክዓርግ እውኒ ክንፊ ኣይተቀበለን እግዚአብሔር ንደቂ ሰባት ከንግስን ክዓርግን እንከሎ ክንፊ የልዮን እዙ ፅውፅዋይ ዘረባታት መጽሓፍ ቅዱስ ምንባብ ዓብይ ነገር እዩ ክንፊ ዘለዎም መላእክቲ ኣብ መጽሓፍ ቅዱስ ስሩፌልን ኩሩቤልን ጥራሕ እዩ ንሱ እውን ኣብ ኢሳያስ ምዕራፍ 6 እዩ ስጋ ለቢሱ ዝዓረገ ዓሪጉ መንግስተ ሰማይ ዝወረሰ ኤልያስን ሄኖክን መጽሓፎም እንትንምርምር 6 ክንፊ ተዋሃቦም የለን ኣብ ምሓራ 6 ክንፊ ዘይተቀበለ መን እዩ 6 ክንፊ እግዚአብሔር ክንፊ ከየልዮ ድዩ ኣቡነ ተክለ ሃይማኖት ካብ ሱራፌል ሓደ እዩ እውን ተባሂሎም እዮም እግዚአብሔር ፍጥረቱ ይቅይር ድዩ እግዚአብሔር ሱራፌል 24 ገይሩ ዝፈጠሮም 25 ምእንቲ ኣቡነ ተክለ ሃይማኖት ተባሂሉ ይቅየር ስሕተት መንገዲ ይትኺዲ 6 ክንፊ ዘውፅእ ጻድቅ እግዚአብሔር ካዕርገካ ጎይታና መድሓኒትና ኢየሱስ ንሽሙ ክብሪ ይግብኦ ኣብ ደብረ ዘይት ክዓርግ እንከሎ ከም ሰብን ፍጹም ኣምላኽን ፍጹም ሰብን ኮይኑ ኣብዚ ምድሪ ክመላለስ ከሎ ክንፈ ይነበሮን ክንፈ እውን ኣይረአየንን እግዚአብሔር ሰብ ብኣምሳሉን ብተምሳሌቱን ፈጠረ እዩ ዝብል ክብርና ክንፈልጥ የድልየና እዩ እዙ ፅውፅዋይ ናይ ኣምሓሩ ዘረባ ይትረፍ ግራቪቲ ዝበሃል ንእግዚአብሔር ኣይሰርሕን ግራቪቲ ክንፊ ዘለየካ ግራቪቲ ሰንትራል ግራቪቲ መንቴን ንክትገብር እያ يغني لي كبر حاو كم في لتوحاو سبيل حقي انتايو تعبي نجر مجمرة حطو صبو انديو جن كوسانة عين بقس كن حتى تقوينا حطونا نحتت كتكزفيخا زول اكزابير مفرح فتعري كونن روح عبوي مصحفو قد يفلناي مصحفو ننبب مصحفو خنمرمر لنا ترت أي سرحن أمنا تكل هيمانوت قدوس أبويهم كاب دبر دامو زليلهم وريدهم يوم كزلو كوردو كلوغن كم فايتو هاومن نمنتايكم في زدلي سب أمثال እግዚአብሔርና እግዚአብሔር ዮሐንስ ወንጌል ከምዝ ነግረና እግዚአብሔርስ ሓደ ሰብ እኳ ይረዩን ኣብ ሕቁፉ ዘሎ ሓደ ውሉዱ መሰሎ ይብል እግዚአብሔር ክንርኢ እንድሕር ኮይና ዮሐንስ ውኒ ኣብ ዮሐንስ ወንጌል ምዕራፍ 8 ውኒ ቶማስ ከምዚ ይበሎ በል እግዚአብሔር ኣቦና ርኤና እሞ ይኣኽለና ምስ በሎ ጎይታና መድሓኒትና ኢየሱስ ክርስቶስ እንታይ እዩ ዝበለ
سكاب حزم مساخان كله خوايت فلتنن نعايز رأي أب رأي بلا يسوع كريستوس بتمثاليتو نغزابير زمسله ولدو كنفته زي هليو ود سب ادم بامثال غزابير تفطره كما يلي يخنفز له قصلو خالي حطوطات عليكم 150 عام بتعمي نوحيو لقاونت تغاردو اينورن يوم نيروم ناتنا الحوي نصانت حفتي قرتا زغبرو ነገር ግን አይነበረን ክገብሩውን አይخولن ኢዶም ተዓሲሮም አዒንቶም ዓዊሮም ይነብሩ ስለዝነበሩ ናይ ወለድና ናይ ደቀቀ እስጢፋኖስ ንዘክር እዚ ጉዳይ እዚ ትክክል ኣይኮነን እትገብርዎ ዘለኹም ናይ ኣምልኮት ምልክትን ስርዓትን ትክክል ኣይኮነን ስለዝተባሃሉ 5000 መነኮኮሳት ኣብ ደብረ ብርሃን ተቐቲሎም እዮም ሓዲሮም እቱ እንታይ ኮነ እየ ዝበለ ዘርዓ ያዕቆብ ويتنا مدحينا يسوع كريستوس وانجيل يوحنس معراف 53 እስከ 55 ويكعني معراف 6 53 58 كم زصحفو كاب كلتين حدين قطري منالبات كيزابعني كم زصحفو سغايت يبلع دميزي ستي كتو منغس سمايت يعتون كم زولو زرا يعقوب تامر مريم سمعس قربان دارغاز وسد يلو سلازعوجه نقربان نسغاو دمو زتك منم ነገር የለን ተአምረ ማርያም መስማዕ ቅድስና እዩ ስጉ መብላዕ ግን ካሊ እዩ ንውልድ ደምን ስጋን ዝትክ ምንም የለን ስለተባለ 5000 መነቋቁስ ተጋሩ ተሓሪዶም እዮም ሓዲሮም እዚ እዩ ዝበፅሖም ዝነበረ ክገብሩ ፈቲኖም ግን ተቀቲሎም ተዘሪፎም ተዘሚቶም ተሳዲዶም ስለዝነበሩ እዮም يقنلي زحفتي موكيروم يمكن هو سبلا تعدس تخكليو سان مفلاتون كون خليو نافلطتون كتدناغر تخليا بمسارته فطارينا مفرح املاح يكون كي تقذف كومزي لوك ابون ولد كبزرهرالو كاون علي روح املاح امبر مفرح املاح يكون قتالاي غانيني املاكم غانين اندحر كوينو بو كتفارارو تخليكم فطارينا جن مويتو زتنس امبر زقتل املاح يكون حزون يوحنس وانجيلن بو معرف شمونته سيطان قتالي ايو حساو ايو او قدم حقون دو يبلن يزبل مفرحي املاح يكون اي تغاغيو يقني لي نعم حراي نجر نحدقكم كندي مو بغاغا زي تردعنا يو ازمرا حفتي تخكلي مدكمتي كابزغر مكاتكم كاب املقاتهم حدا اب حزوني تتصحفوا دسي زبلني اب ناي مالختي ملجا صلوت زبلالو سئيله تسدلكم حشني راميل زبال ملأخ لنا يمزلو تملأخ سوغن اب مصحف هينوك معراف 3 مصحف هينوك معراف 10 شمونته مصحف هينوك معراف 19 غانيني راميل كابتم كلت ميتي زودقو ملأختي غانيني ግን የእግዚአብሔር ልዕልና ለማፋጠን የምትኖረው ቅዱስ ራሚኤል ሆይ ማረን እናወሉ ዝጽልዩ ወጠፊና ጥረስጋ መጽሐፈ ኩፋሌ ምዕራፍ 7 መጽሐፈ ኩፋሌ ምዕራፍ 9 መጽሐፈ ሄኖክ ምዕራፍ 37 ከነምብብ የለና ጥረስጋ መንግስተ ሰማያት ሆነ ያአቱን ዝበልዐ መጽሐፈ ሳሙኤል ቀዳማይ ሳሙኤል ምዕራፍ 2 እንፊንሃስ ደቃሊ ጥረስጋ ይወልዑ ስለዝነበሩ እዮም ጽላተ ሙሴ ተማሪኻ ናብ ፍልስጤም ዝወረደት ክብሪ ካብ እስራኤል ውን ዝለቀቀ يقنيل زينك تولدي كي اللون يفرح أبا محرا سبكت حصوت كم زلو حدا نجر كبوكم
ናይ ሸዋ ካህናት ንጎጃም ካህናት ንምሽምቃቅ እግዚአብሔር ንገብረ መንፈስ ቅዱስ ከም ዝተዛረቦ ኢሎም ብምጥቃስ እግዚአብሔር ንኢትዮጵያ ብዘይ ጎጃም ምሕረያ እየ ኢሉ እዩ ይብሉ ነይሮም ንሱ እዩ ፀገም ንሱ እዩ ጌጋ እግዚአብሔር ሰብ በአምሳሉን ብተምሳሌቱን ዝፈጠረ ፍጡር ይቅድስ እምበር ምድሪ ታ ብሰንኪ አዳም ተረገመት ምድሪ ንዓ ቀዲሱ ምድሪ ንሰበይ ትቅድስን እያ ሰብ ንምድሪ ቀዳሳ እዩ ሰብ እንተተቀዲሱ ምድሪ ቅድስ እምበር ምድሪ ጉኡዝ ነገር ንሰበይ ትቅድስን እያ ትጌጋ ንሱ ኣብ መጨረሻ ዓለም ዳዊት ኣብ መዝሙሩ ከም ዝነግረና ከም መጋረጃ ክትጥቅልለኒ ኢኻ እዩ ዝብል እታ ዘለዓለምን ምድርን ሰማይን ከም መጋረጃ ጠቅሊልካ ክተጥፈኒ ኢኻ እዩ ዝብለና ሓድሽ ዓለምን ሓድሽ ምድርን እዩ ዝብለና እዛ ምድሪ እዚኣ ምስታ መዋቲት ስጋና ትጠፍእ እምበር ንሰብ ትቅድስ ኣይኮነትን يغني حزي هم تقارب مخان جميركم زلهم حزي تترنعون تقبزون بأمنة تقول مسون زلهم حزيو ادمنت عناني هبلنا نقص علي ولدو صبو ايو كابز تقاقي من قدي ملسنا امين እሺ ብዛዕባ ኣዴና ንግስተ ሳባ ናብ ንጉስ ሰለሙን ብምንታይ ምክንያት ከይዳ ብኸመይ ካብ ንጉስ ሰለሙን ክትወልድ ክኢላ ዝተብሃልና ኣልቦ ዘይተረድአኒ ነገር ስለ ዘሎ ምስ ይቅርታ ጓልቀሺ ጥበብ ሰሚዓ ኣድኒቃ ናይ ተጋሩ ኣብ እስራኤል ዝነበረ ምንቅስቃስ ተኸቲላ ከይዳ ንሰውን ጥበብ ስለ ዝነበራ ብጥበብ ክትፍትኖ ጨናን ወርቅን ወይ ከዓን ኣልማዝ ዲያመንድን ሒዛ ከይዳ ኣብቲ ሽዑዋን ዓለም ዲያመንድ ዝበሃል ኣብ መፅሓፍ ቅዱስ ኣይትረኽቡን ንሳ ግን ዲያመንድ ሒዛ ከይዳ ወርቂ ሰለሙን ካብ ሰፌር ዝበሃል ቦታ የውፅእ ነይሩ ኣብ ካሊእ ዓለም ግን ወርቂ ዘውፅእ ክእለትን ጥበብን ኣይነበሮም ንሳ ግን ወርቂ እውን ኣውፅያ እያ ካብ ሰለሙን ከዓ ፍልይ ዘብላ ኣዴና ንግስተ ሳባ ዲያመንድ እውን ኣልማዝ እውን ሒዛ እያ ከይዳ ሳልሳይ ጨና መጽሓፈ ዜና ምዕራፍ 9 ከተንብቦ ትኽእሉ ኢኹም መጽሓፈ ነገስት እውን ከተንብቦ ትኽእሉ ኢኹም ምዕራፍ 10 ስለዚ ንኽትፍትኖ ኸደት እዩ ዝብል ፈቲናቶ ግን እቲ ፈተነቶ ኩሉ መለሰላ ብጥበብ ጥበብ መን ጥበብ እግዚአብሔር ባይ ዘ ወይ ኣብዚኡ ክንርዳእና ዝግባእ ግራማ ሃንኮክ ዘ ሳይን ኤንድ ዘ ሲል ዝብል ክፅሕፉ እንከሎ ካብ ቶራ እንታይ እዩ ዝብል ሚኒሊክ ኢሉ ውሉዱ ክፅውዖ እንከሎ ቅድሚ ሕዚ ገሊፀ ነይረ እየ ምሩፅ ወደይ ኢሉ እዩ መሲልዎ ሰለሙን ብእግዚአብሔር ነቢይ እዩ ብፈጣሪ ጠቢብ እዩ ምብድሪ ንጉስ እዩ ንውሉዱ ሚኒሊክ ኢሉ ክስይሞ እንከሎ ብጥበብ ክኸውን ይኽእል እዩ ብነብይነት ክኸውን ይኽእል እዩ ብናይ እግዚአብሔር ተገለፀሉ ትንቢት ክኸውን ይኽእል እዩ ወይ ከዓ ብንግስና ክኸውን ይኽእል እዩ እዚ ስም እዚ ንነብስኻ ትስይሞ ስም እውን ኣይኮነን ኣነ ሚኒሊክ እየ ኢልካ ኦል ኦፍ ዘ ሳደን ኣነ ሚኒሊክ እየ ትብሎ እውን ነገር ኣይኮነን ስለዚ ብጥበብ ክትፍትኖ ከይዳ ጥበብ እውን ፈቲናቶ ንሳ እውን ጥበብ ነይርዋ ጓሌዊ ስለ ዝኾነት ፈተነቶ ፈቲና እውን መልሲ ረኸበት እዩ ዝብል የቕኒለይ ፅናፅል ነጋሪት ሰበይቲ ኣይትወቅዕን ኣይትሕዝን እዚ ማዕርነት ኣይኮነን ሕጊ እዩ ማዕርነት እዩ ኢሎም ፅናፅል ሒዘን ሆ ክብላ ጀሚረን ብበገና እዚኣ ኣብ ናይ ቤተ ክርስቲያን ሕግጋት ኣቲና ኢና ንዛረብ ፅናፅል ዳዊት ከለና ኣመስግኑኒ እዩ ዝብል ኣመስግኑኒ ብፅናፅል ብበገና ብዕልልታ ዳዊት 150 ከነንብብ ከለና ብመዝሙር ብመገና ብዕልልታ እዩ ዝብል
እዚ ክንሪኦ ከለና ዕልልታ ደቂ ኣንስትዮ እየን ዝዕልሎ ፅናፅል በገና እንተ ሓዛ ዝብል ኣብ ናይ ቤተክርስትያን ሓጊ ዝርከብ ሞር ናብቲ ዲቴል ክኣቶ ይደልን ክነብል ማለት ጌጋ እዩ ኣይኮነን ናብ ምባል እታ ቤተክርስትያን እያ ትውስኖ 00 ምስጋና እግዚኣብሔር ዝደሊ ካብ ደቀ ሰባት ብፅላፅል ብበገና ብመሰንቆን ብዕልልታን يغني سلام قال دنجل مريم شي حتى سلم الاسكالي انبو اي تردنن كور مقر صقاي شي كبر ابونا تاريخ تግራይ اب حاده بيج احصر ابيلكم تتصحفولنا زبلص نيرو تسفاي ግደይ تاريخ تግራይ ኣይተሓፅርን ናይ ምንባብ ክእለትና ይማዕብል ኣብ መጽሓፍ ዘሎ እዩ እቲ መጽሓፍ ክጽሕፎ ይሙክር ኣለኹ እየ ጽሒፈ ናብ ሓደ ታሪክ ክስንዶ ደሊ እየ ሓንቲ መጽሓፍ ይዳሎ ኣለኹ ምስ ቦኻሮ ዝነበር ቀራን በጊዕ ትብል ሓንቲ መጽሓፍ ሰናዶ ኣለኹ ምስ ናይ እግዚኣብሔር ሓይልን ፍቃድን እንተወፅያ እቲ ታሪክ ኣብኡ ክትርእይዎ ትኽእሉ ኢኹም ምስ ቦኻሮ ዝነብር ቀራን በጊዕ ማለት ይረዳእኹም ቦኻሮ እንታይ እዮም ቀራን በጊዕ ከመን እዩ ንዓኻትኩም መልሲ ገድፈልኩም እዚኣ እታ ክብለካ ዝኽእል ሓወይ ተስፋይ ግደይ ዕልልታ ንጓል ኣንስትዮ ኩሉ ዝኽልከል ኣይኮነን ኢለ ይሓስብ ዕልልታ ደቂ ኣንስትዮ ወዲ ተባዕታይ እንተዕለለ ምንም ጠገም የብሉን ፅናፅል እውን እንተሓዘት ብቻ ንቤተ ክርስቲያን ንግደፎ እዚ ብዙሕ ስለ ዘይበል ኩሉ ኣምላኽ ኩሉ ሰብ ክዝምረሉ ይደሊ ብሓቂ ሓቂ ባይዘወይ እግዚኣብሔር ኣዳም ክፈጥር ከሎ ኣዳም ወደ ይነበረን ጓል ኣይነበረን እግዚኣብሔር በምሳሉን ብተምሳሌቱን ኣዳም ፈጠረ ክብለና እንከሎ ኣዳም ሰብ ኮይኑ ተፈጠረ እምበር ወድን ጓልን ኣይነበረን ጓል ዝኸውን ኣብ መጽሓፍ ኩፋሌ ክንከይድ ከለና ሄዋን ካብ ፍርቁ ጎኑ ክትወፅእ ከላ ኣዳም ወዲ ኮይኑ ተረፈ እዩ ዝብለና ስለዚ ኣብቲ ምድሪ ኣብ ምድራዊ ስራሕቲ መፂና ነካፋፍሎ እምበር ፈጣሪ እንክፈጥር ከሎ ኣዳም ዴይ ዋን ወዲ እውን ኣይነበረን ጓል እውን ኣይነበረን ክልቲኡ እዩ ነይሩ እዎ ትግራይ ናይ ብሓቂ ናብቲ መሰረታ ክትምለስ ይግባእ يقنلي ناب كل فلتات مسارات دما قال املاخيو ناي كل فلتات مسارات فرحي املاخيو بحقي كبرتي وي كبر حاوي ما عدي كم زي عينت فلتات يزدلي تاقيو موتو تزاربو حتتو زتقاقي كتمهرون كتمعدون كعنو فتنو نقصة سبا يمناويت ወይስ አክሱማዊት ትግርኛ እሰማለሁ መጽሐፍ ስለማልችል ነው አመሰግናለሁ ንግስተ ሳባ የመናዊት እንድሕር ኮይና ናብ ገላትያ 4 ወስደኪ ገላትያ 4 አንብብዮ ማቴዎስ 12 ወዮልሽ ኮራዜ ወይ ወልቂ ወየለኺ ቤተሳይዳ دحراي افتناي دحراي تولد تبقيسا تلعيلاسي نقستي عزيه ويكا نقسته سابا ابلع ليكم كتفرد يايبل يمناوي تخوينا ابلع لينا اب كريستيان تسياخ كتفرد يا مالتي سلازي اندحر اتا يمناويت تا عرب ابلع لينا تفرد كوينا امنتنا هايمانوتنا نفتش غلاطي 4 ናይ ኣባና ናይ አብርሃም ታሪክ ተጻሒፉሎ ናይ ይስሐቅን ናይ ካብ አጋር ተወለደ እስማኤልን እውን ተጻሒፉሎ እስማኤል በታ ታሕታዊት ወይ ከዓ ደቡባዊት ኣብ ማእኸል ዓረብ ትርከብ ነታ ጽዮናዊት ነታ ላዕለዊት ኢየሩሳሌም ትመስል
ደቃ ነባርነት ትወልድ ኢሉ ዝገልፃ ሳባ ካብኡ እንድሕር ተወሊዳ እታ ገላትያ ተፅሓፈት ኣፍታ ናይታ ላዕላዊ ተምሳሌት ዝኾነት ቅድስቲ ኢየሩሳሌም ናሃታ ታን ደቃ ብነፃነት ትወልድ ኣብ ልዕሊኣስ እታ ካብ ባርነት ተወለደት ንባርነት ደቃ ትወልድ ኣብ ታሕቲ ኣብ ማእኸል ዓረብ ትነብር ዝብላ ነታ ላዕለዊት ሰማያዊት ወይ ከዓ ነታ ላዕላዊት ኢየሩሳሌም ትመስል ንደቃ ባርነት ትወልድ ካብኣ ተወለደት ሳባ እንድሕር ኮይና ኣፍቶም ልዕሊ ደቂ ይስሐቅ ጓል እስማኤል ክትፈርድ እያ ማለት እዩ እዚ ምምርማር የለክ እዩ የቕኒየለይ ትግራዊት እስካብ የመን ትገዝእ እያ ንግስተ ሳባ ካብ የመን ዝመፀ የለን ናብ የመን ከይዱ ዘመሓደረ ትኽክል የዮ የቕኒየለይ ኣብ ዓድና ሕማቅ ተለሚዱ ኣሎ ኣብ ተስካርን መርዓን ጥረ ስጋን ይብላዕ ኣሎ እዩ ብስሩስ ብሓጢኣትና ኣዝመራ ገብረ መዲን ብጣዕሚ ይቐኒየለይ ክብረት ይሃበለይ ክጅመር እንከሎ ድግስ ክንገብር ከለና ድግስ እንገብረሉ ሰብ ክንፈልጥ እውን ኣለና ሉቃስ 14 እንታይ እዩ ዝብለና ነንብቦ እቱ ተስካርን መርዓን ክንገብር ከለና ወይ ከዓ ምሳሕ እንግዶት ክንገብር ከለና እንፅውዖም ሰባት ኣብ ሉቃስ 14 ተዘርዚሩ ይርከብ ካብዚ ስሒትና ጥረ ስጋ ምብላዕ ካብቱ ዝበለ ዝኸፍአ ሓጢኣት እንከሎ እቱ ነብልዖ ሰብ እውን ዘይምፍላጥና ካልእ ጌጋ እዩ ኣብ ፕሮግራመይ ኣፍታ ሕዚ ሰይደልኩም ዘለኹ ዌብሳይት ዝሰራሕኽዋ ኣላ ምፅዋት ንመን ይወሃብ ዝብል እሳ ክትከታተልዋ ዕድመኩም ለማዓንቲ ብጣዕሚ ዘሐጉስ ፍናን ዝስምዐካ መዓልቲ እዩ እንተይሓሰብክዎ 1 ሰዓትን 50 ደቂቃን ምሳኹም ገይረ ኣለኹ ክብረት ይሃበለይ ሓቂ ብሓቂ ለማዓንቲ ዝድቀሶ ደቃስ ድቃስ ኣይኮነን ከምዚ ዓይነት ፍልጠትን ዕምቆትን ድሌትን ከም ዘለኩም እውን ኣይፈልጥን ነይረ ኣዝየ እየ ዘመስግን ከገልግለኩም እውን ኩሉ ሻዕ ይዳሎ ኣጎንኹም ክኸውን ንኸተምህሩኒ ንኸምህረኩም እውን ንኸዘኻኽረኩም እውን ደሊ የቕኒየለይ ሰላም ይራኸበና ዝቕፅል ሰሙን ብዙሕ ሰብ ሳብስክራይብ ገይሩ ኣብቲ ሓንቲ ቻናል ክመፀኩም እየ ረቡዕ ሓሙስ ንሕዚ ግን ካብዚኣ ክፍለየኩም የቕኒየለይ ኣሕዋተይ ሰላም ከም ዘውዕለና ሰላም ይሕድረና ብሰላም ይራኸበና እታ ቅድስቲ ቤተክርስትያን ጎልሚሳ ጠንኪራ ነፂሓ ንክትወፅእ ዓድና እውን ሰላም ኮይኑ ህዝብና ካብዙ ተተኺልዎ ዘሎ ዓንኬል ፈንቂሉ ንክወፅእ ፀላእትና እውን ኣብቲ መንጎ ምድርናን ኣብቲ መንጎ ምድሮምን ኣካሎም ተጎዝዩ ተበታቲኖም ዘርእየና ግዜ የምፀልና ኣሜን ሰላም ኩኑ ሰላም ዋዕሉ